خدغلا وتناهد ما خطب قلو ونقبل ونقبل كقبابلو يلن كمزس بعل وتناهد ما أبزغ ما ينعمو حزن ليتو خبرو كلب عليك عمو بعلتي قامي هري وبس حمام بلي قلا قلا كبري أرحوي يا تبري أرحوي يا تبري قلا قلا كبري على فتن تري وسن وسن سقال عدي وسن وسن سقال عدي سقال عدي انت لم تغنن سقال عدي زرع بعتهنن سقال عدي بلقى حد شنن سقال عدي مش من ودا تودن أوزق ما ينعمو حزن ليتو خبرو كلب عليك عمو بعلتي قامي هري ومزحم مبلي قلا قلا كبري أرحوي يا تبري أرحوي يا تبري قلا قلا كبري حالة المتري وسن وسن سوال عدي وسن وسن سلام تخطاتلتنا جتانل كما يتخونو سناي كتكونو ناي وتر تمليتنان بحقنانيو لومون كم وترو أقداسن واناون صفيحن تحستو عزنا لكم متينا لنا كساب موداتانا يزمدب مسانا كتصنحو بزي تعم زي منو بحلي بحلاوي ورشا هزبي إرترا بو خفيتنا لنا مدبنا ناي لومي أرسنا صفيح يقهون أقداس معبالتات كان ركن فتلنا كم وترو لايك مقبار أيسلكهم تون كل جزء كيسل تقوم لايك تقبروا ريتهم تقدفوا قبل بيزا مسكنكم ما تابركتوناتكم دما عبنا قريب channelنا شو مجمريا بزي أقد داسي في التعامق نجمر President Donald Trump is threatening to impose tariffs on countries that oppose his plan to take over Greenland. The warning comes after several European nations sent small numbers of troops to the Arctic island, a semi-autonomous Danish territory. Meanwhile, a bipartisan group of US lawmakers visited Denmark to say that Trump's designs on Greenland don't have the support of the American people. Okay. Says he's imposing tariffs on his European allies over their opposition to his bid to take over Greenland. 8 countries will face a 10% levy in 2 weeks. All right, we have Rory Challen standing by for us. All right, we have Rory Challen standing. Okay. انتهينا نسمع زلنا أبزي أزي أقداسي معبالي يوزي زينان ريوت نحنا مخنياتو انتهي زقات مزلو نابي قصوم يومزوم حقرات زخدو زلو مجمري اسكزاني دونالد ترامب بعلو تزاربان اسمعيا. And further, and warned he could punish countries that refuse to support his plan. I may put a tariff on countries if they don't go along with Greenland because we need Greenland for national security, so I may do that. كم تري ورد لهم دونالد ترامب أي بحكي زقرم مراحيو إيروبا دما زقرم كنتاتي تأقاتي مهم زلو انتهي زبلهم زلو مجمريا لولاو مريتنا حانتا هقر أبالنا نيتو زخونات مس أمريكا دما عبشرك النزل لو هقر أكلنا تانو زخونة بحيلك من زعد للو زي كوزو دلي زلو جرينلاند زبال بوتا خوينو نناتنا ناشنال سيكوريتي وخلا زر أربعنا أمريكا ناشنال سيكوريتي كابنا أي كلنا هقراتنا لعليو ولا وندو ولا ونتكا أي قد سنني لو هقر كتكون تخليقا لك عتايز بالزلو حسب نلواني ناشنال سيكوريتي ناتنا أمريكا سلتدلي حسب كن وزداينا نيرترا ناشنال سيكوريتي ناتكم بعلهم تفلتو وإذا هلاك سلتدلينا سيكوريتي أمريكا نده هلاك كن وزداينا مغنياتو سيكوريتي ناتنا قداسيو إيرترا بعلهم تفلتو لك كم زيو كاوز قد دايون مغنيات دين ماركسي معول هاجريو حتى ما هاجريو أمها مسنيتو أبال نزلو يمسي أوروبا حبرة أبال أوروبا حبرة سلزي ويل كونكتد زخونه هاجريو دونالد ترامب جن كم زاتري وازل لهم يا قلت زخونه زربايو قبل لي دما نتجاجل لغايلهم
እዚ ትጋገል ለኻ እዚ ዓብይ ሓደጋ ትፈጥር ኣለኻ ትጋገል ለኻ ምስ በልዎ ኣሃ እምበኣር ንዓይካ ክትጋገል ለኻ ክትብሉንን ክትዋጉንን ከተሓስቡ ኣለኹም እምበኣር ቅድሚ ውግእ ምጅማርያ ብቁጠባ ከዳኽመኩም እየ ኦልሬዲ ተዳኺምኩም እንዲኹም ዘለኹም ኣብ ልዕሊኡ ግን 10% ታሪፍ ንነፍሲ ወከፍ ኣነ ንዴንማርክ ንኸይወስዳ ኣነ ንግሪንላንድ ንኸይወስዳ እንቅፋት ክፈጥር ዝደሊ ዘሎ ሃገር ዘበለ ኩሉ 10% ታሪፍ ክልጥጠልኩም እየ ኢልዎም ኣሎ ና እንታይ ማለት እዩ እዚ ኣነ ዘለኽዎ ክገብር እየ እንተደየለ ነቲ ንግዲ ናተይ ነቲ ዕዳጋ ናተይ ከም ኣፅዋር ክጥቀመሉ እየ መጀመርያ እዚ ድማ ኣሜሪካ ትጥቀመሉ ኣብ ካልኦት ሃገራት ኩሉ ግዜ ትጥቀመሉ ዝነበረት እያ ኣሜሪካ ቅድሚ ወጋኣ ምሳኻ እንታይ እያ ትገብር እገዳ እያ ተውርደልካ ሳንክሽንስ ትገብረልካ ንኤውሮጳውያን ታሪፍ ስትብል ዘላ ሳንክሽንስ ክትገብረሎም ስለዘይትኽእል እዩ ምክንያቱ ንነብሳ ኣካል ናታ ስለ ዝኾኑ ስለዚ ንዓታቶም ብታሪፍ ገይራ እያ ትቐፅዖም ብታሪፍካ እንታይ ማለት እዩ ካምፓኒታት ናትካ ዕዳጋ ትካላት ናትካ ኣብ ኣሜሪካ ክሸጣ ተወዳዳሪ ከም ዘይኮና እሞ ብካልኦት ከም ዝሰዕራ ይገብርዎን እዚ እንታይ እዩ ቀጥታ ኣብ ዲሞክራሲያዊ ሃገር ንኣብነት ንዩኬ ወይ እውን ፍራንስ ታሪፍ እንተጌርካ ኣላ መንግስቲ ኣብቲ ሃገር ዘመሓድር ዘሎ ሃገር መራሒ እንታይ ክኸውን እዩ ክፅላእ እዩ ምክንያቱ ትካላት ክኸስራ ክጅምራ እየን ኪድ ባዕልካ ትፈልጥ ፖሊስካ ቀይር ክብልዎ ክጅምሩ እዮም ስለዚ ኣብ ዲሞክራሲያዊ ሃገራት ታሪፍ ትዝበለፀ መሳርሒ ስለ ዝኾነ ንዑ እቶም መራሕቲ ብህዝቦምን ብናቶም በቶም ናቶም ፓርቲ ፀቕጢ ከም ዝመፆም በቶም ናቶም ትካላት ፀቕጢ ከም ዝመፆም ጌርካ ነቲ ዝሓስብዎ ዘለው ጠጠው ከተብሎም ትፍትን እዚ እቲ ሓደ መንገዲ ዝኽተሎ ዘሎ ክኸውን ከሎ ዘገርም እዩ ብወታደራዊ ዓቕሚ ድማ ክሳዕ ክንደይ ነይቆሞም ከም ዘለው ራእይ ኣብዚ of Europe come together and pretend to defend Greenland with 34 people and a couple of dog sleds. President Trump is making it clear that Greenland is a vital part of U.S. national security. ከም ትሪእዎ ዘለኹም ኤውሮጳውያን ነቲ ረብሖም ንክሕልው 34 ወታደራትን ገለ ብኣኽላባ ዝዝወር ኮረሰን ሒዞም መፂኦም ኣለው ነዚ እቲ ናይ ኤውሮጳዊ ሕብረት ናይ ኤውሮጳ ሃገራት ዝሰደድዎ ወታደራዊ ሓይሊ ተባሂሉ ዝመፀ እዩ ስለዚ ከመይ ገይሮም በሽካዕላል ብንዕቃ ትዛረቡ ኣለው እቶም ናይ ዶናልድ ትራምፕ ቤዝ እዚኣቶም እቲ በዓል ሃንቲ ዝበሃሉ ዶናልድ ትራምፕ ዝከታተሎም ሚድያ ስለዚ ዶናልድ ትራምፕ እዝኒ ዝህቦም ሚድያታት እዮም ክሳዕ ክንደይ ነቲ ናይ ኣሜሪካ ናይ ኤውሮጳ ግብረ መልሲ በሽካዕላል ይፃወትሉ ኣለው ብዙሓት ሰባት እውን ኣሽካዕሊሎም እዮም ንኤውሮጳውያን ግን ማራይ ዝውልዖም ዘሎ እዚ ጉዳይ እዚ ዝፅሕፍዎ ዘለው እንተትሪእዎም ኔቶ መይቲ ኦሮማይ ኣብ ሕጂ ናብ ኔቶ እምነት ክህልወና የብሉን ናብ ኣሜሪካ እምነት ክህልወና የብሉን ዝብል ድምፂ መመሊሱ እዩ ዝብርትዕ ዘሎ ኣነ ዝገረመትኒ ካብዚ ኩሉ ዝብልዎ ዘለው ዝዛረብዎ ዘለው ግን እዛ ዘረባ እዚኣ ገሪማትኒ ስምዕዋ ካብ ጀርመን ዝመፀት እያ gesprochen, weil Putin hat im Jahr 2022 das Völkerrecht gebrochen. Da schreien sie seit Jahren Völkerrechtsbruch, Mörder sogar. Also in einer Art und Weise, wie hier voller Hass gegen Russland aufgefahren wird, ohne sich nur einmal in die Lage zu versetzen, dass auch Russland Sicherheitsinteressen hat und eine Integrität. ኣብ ዩኬ ዘሎ የማናይ ክንፊ ፖለቲከኛ እንተሪእኻዮ ወይ እውን ኣብ ካልእ ኤውሮጳታት ገለ ትሪኦም ናይ ኣሜሪካ ድምፂ እዮም ዘስምዑ ናይ ጀርመን የማናይ ክንፊ ግን ፍልይ ዝበለ እዩ እዚኣ ትሪእዋ ዘለኹም ናይቲ AFD ኣልተርናቲቭ ፎር ዶችላንድ ዝበሃል ኣዝዩ ኣኽራሪ ራይት ዊንግ ዝብልዎ የማናይ ክንፊ ዝኾነ ፖለቲካ ትመርሕ ዘላ ኣሌክስ ቪዳልያ ትበሃል እንታይ ትብል ዘላ እስኪ ራሻ ኣብ 2022 ናብ ዩክሬን ኩናት ምስ ጀመረት ህሩግ ኢልና ብሙሉና ብብርቱዕ ድምፂ ፑቲን ዓለም ለኻዊ ሕጊ ጥሒሱ ኢንተርናሽናል ሎው ሶቨሬኒቲ ናይቲ ሃገር ጥሒሱ ገለመለ ዝብል ዘረባ ብዝበርትዕ ቋንቋ ከየመዛዘነ ዝኾነ ይኹን ግምት ነቲ ናይ ራሻ ኩነታት ከይሃበ ክንዛረብ ጀሚርና ኢሎም ዶናልድ ትራምፕ ክገብሮ ከለኹም ግን ከመይ ኢልና ፈሪህና ፈጥፈጥ ንብል ኣለና ኢላ ራሻ ግን ወይ ቭላድሚር ፑቲን ንሱ ድማ ኣብ ናቱ ቦታ ኮይንካ ሪኢኻዮ እንታይ ፀገም የጋጥሞ ነይሩ ስምዕዋ እንታይ ትብል ኣላ ከምዚ ንግምት ዝግምቱ መራሕቲ እንተዝነብሩና ነይሮም እዚ ሕጂ ወሪድናዮ ዘለና ሽግር ዶናልድ ትራምፕ ዝገብሮ ዘሎ ኣማ የጋጠመና ነይሩ ስለዚ ሕጂ ውይ ምባል ትርጉም የብሉን በዓልና ዝፈጠርናዮ እዩ ያ ትብል ዘላ auf sein eigenes Territorium, das von allen Seiten durch Raketenstationierung in Reichweite bedroht wurde. Die NATO-Osterweiterung wurde als Bedrohung gesehen, als rote Linie. Das wurde alles ignoriert. Und Donald Trump setzt das Monroe-Doktrin um. Das ist genau das Gleiche umgekehrt. Monroe-Doktrin, wir dulden keine feindliche Macht. ስለዚህ እንታይ ትብል ዘላ
ራሽያ ብተደጋጋሚ ኔቶ ይኸበና ኣሎ ኣብ ኣፍንጫና ይመጽእ ኣሎ ሚሳይላት ናቱ ኒውክሌራዊ ዓቕሚ ናቱ ኣሜሪካ ብሽም ኔቶ ተሓቢኣ መጽኣ ኣብ ኣፍንጫና ተኣቱላ እዚ ድማ ንዓና ቀይሕ መስመር እዩ ንናትና ናሽናል ሴኪሪቲ ሓደጋ ኣብ ቅድማይና ይመጸና ስለ ዘሎ ሱቕ ኢልና ክንርኢ ንኽእል ኢና ክብል ከሎ ፑቲን ክንሓስበሉ ነይሩና ከም ኤውሮጳውያን ግምት ክንቦ ይግባአና ነይሩ ብግምጣሉ ዶናልድ ትራምፕ እንታይ ይብላ ኣሎ ይትሰምዖን እዮም ዘለኹም ኣይትርእይዎን እዮም ዘለኹም ማንድሮ ዝብል ዝነበረ ዶክትሪን ናብ ዳንድሮ ዝብል ዶክትሪን ቀይሩ እንታይ ማለት እዩ እቲ ማንድሮ ዶክትሪን ዝብልዎ ዝኾነ ይኹን ሓይሊ ኣብዚ ናይ ምዕራብ ሄሚስፌር ዝበሃል ደቡብ ኣሜሪካ ይኹን ሰሜን ኣሜሪካ ዘሎ ከባቢ ዝኾነ ሃገር ቻይና ይኹን ኢራን ይኹን ራሽያ ይኹን ዝኾነ ትትኮስ ሚሳይል ከቕርብ የብሉን ስለዚ እዚ ምዕራባዊ ሄሚስፌር ዝበሃል ዌስተርን ሄሚስፌር ናትና ሕዛእቲ ስለ ዝኾነ ማንም ሓይሊ ኣብ ጥቃና ይቕረብ ናው እቲ ዌስተርን ሄሚስፌር ዝበሃል ኣዝዩ ዓብይ ቦታ እዩ ናብዚ ማንም ሓይሊ ከይቀርብ ክብሉ ከሎ ራሽያ ግን ጎረቤት ሃገራ ንዛላ ዩክሬን ናይ ኣሜሪካ ሚሳይላት ኣብ ዩክሬን ክመጽኡ የብሉን ክትብል ከላ ክርዳእና ዘይኽእል ምዃኑ ክንምንታይ ኣንጻር ረብሓናን በዓልናን ነፍስና ናብ ሓደጋ ንእትዋ ከም ዝነበርና ክርዳእና ነይርዎ ይብላሉ ትብል ኣላ ስለዚ እዚ ዘረባ ስለምንታይ ኣገዳሲ እቲ ነቲ ሃገር ዝመርሓ ዘሎ ፍሬደሪክ ሜርስ ዝበሃል ናይ ጀርመን እንታይ ኢሉ ብዝሓለፈ ምስ ራሽያ ሽግርና ክንፈታሕ ኣለና ኢሉ ናይ የማናይ ክንፊ ፖለቲከኛ ድማ እንታይ ትብለላ ራሽያ ዝገብርዎ ዘሎ ክንርዳእ እንተንጅምር ምስ ራሽያ ሽግርና እንተንፈትሕ ብዙሕ ግዜ ከም ዝበለት እዚኣ ምስ ራሽያ ሽግርና እንተተፈትሒ ጥራይ ቁጠባና ዕድል ዘለዎ እንተዘየለ ኣሜሪካ ከተጥፋኣና ኢላ ተበጊሳ ኣላ እዚ ሕጂ ኢሎን ማስክ ይድግፋ ነይሩ እዩ እንተረኣኻ ኣብዚ ሕጂ ክድግፍዋ ከም ዘይኮኑ ፍሉጥ እዩ ቢካዝ ነቲ ናይ ኣሜሪካ ኢምፔሪያል ኣምቢሽንስ ኣንጻሩ ተጠው ኢሎም ስለ ዘለዉ ጀርመናውያን ዳርጋ ተረዲዎም ኣሎ ትገይም ተረዲዎም ዘይኮነስ ብግልፂ ክዛረብሉ ጀሚሮም ኣሎ ስኻ ምስ ራሽያ ዝምድናና እንተዘይዕሪና ካብዚ ዝኣቲናያ ዘለና ዓዘቕቲ ክንወፃኢ ንኽእል ኢና ዝብል እዩ እንታይ ግን ፀገም ዩሮፒያን ዩኒዮን ትበሃል በዓልትያ ካያ ካላስ ዝበሃሉ በዓልቲ ኡርሱላ ቫንደርላይን ተመራሒት እሳቶም እዮም እቶም ደረቕ ዝኾነ ኣይዲዮሎጂካውን ፈፂምካ መትሓዚ ዘይብሉ ኣተሓሳስባ ሒዞም ንኤውሮጳ ናብ ጥፍኣት ዝወስድዋ ዘለው ገለ ካልኦት ድማ እንታይ ክብሉ ርየ ቭላድሚር ዶናልድ ትራምፕ ኣፍ ደገ ባሕሮም ዝምንጥሎም ዘሎ እዚኣ መስምዑ And I may do that for Greenland too. I may put a tariff on countries if they don't go along with Greenland because we need Greenland for national security. So I may do that. I'll give you a little, I'll take you out of that. In fact, that'll end up being the story. But actually, this is a much bigger story because we're reducing healthcare by numbers that you haven't seen. NATO has been dealing with us on Greenland. We need Greenland for national security very badly. If we don't have it, we have a big hole in national security, especially when it comes to what's been dealing with us on Greenland. Because we're reducing. ስለዚ ከም ትሪእዎ ዘለኹም እዚ ኣመና ንዕቕዎም ስለ ዘሎ ነተን ሃገራት መጀመርያ ብታሪፍ ገይረ ክዘብጠን እየ ድሕሪኡ ምስ ተዳኸማ ድማ ናተይ ስጉምቲ ክወስድ እየ እዩ ዝብሎም ዘሎ ስለዚ ኣነ ዘለኽዎ ክወስድ ከለኹ ስለምንታይ ብሕም ትብሉኒ እዩ ዝብሎም ዘሎ እቲ ዘገርም እዛ ስእሊ እዚኣ ሼር ገይርዋ ነይሩ ሓደ ሰብ ማለት እዩ ዶናልድ ትራምፕ ንኤውሮጳውያን ማእስ ንዕቕዎም ኢሉ ነዛ ስእሊ እዚኣ ምስ ረኣየ ኣብዚያ ስእሊ እዚኣ ምስ ረኣዮ እዩ ንዕቕዎም ልክዕ ከምዚ መምህሮም ንሶም ድማ ናይ መዋእለ ህፃናት ተምሃሮ ወረቐትን ፒሮን ሒዞም ኣብ ቅድሚኡ ኮፍ ኢሎም ሌክቸር ናቱ ክሰምዑ ዓበይቲ ሃገራት ዝመርሑ ብግሩብ መፂኦም ብእኩብ መፂኦም ኣብ ቅድሚኡ ተምሃሮ ክመስሉ ናይ ስዑድያ መራሒ ከምዚ ኣይገበረን ስዑድያ ምስ ኤውሮጳ ምስ ፈረንሳ ዝወዳደር ሃገር ኣይኮነ ግን ናይ ስዑድያ መራሒ ንናይ ስዑድያ መራሒ ዶናልድ ትራምፕ ደገ ወፂኡ ተቐቢልዎ ደገ ተቐቢሉ ብሬድ ካርፐት እዩ ተቐቢልዎ ብኣኽብሮት ድማ ኮፍ ኣቢልዎ ንኤውሮጳ መራሕቲ ግን ሓደ መራሒ በይኒ ከይመፅእ ተኣኪቦም መፂኦም ከለዉ ኮራስን ኩሎም ዝኣክል ይኩን ኣብቲ ኦፊስ ናቱ ከም ተምሃሮ ገይሩ ክዛረቦም ክምህሮምን ተራእዩ ስለዚ እዚኦም መራሕቲ ከም ዘይኮኑ ስለዝነዓቆም እዩ ሎሚ ግሪንላንድ ዝወስድ ዘሎ ኣቐዲሙ ድማ ብታሪፍን ብካልእን ልቦም ኣጥፊኡሎም ዘሎ ኣብ ጉዳይ ናይ ዩክሬን እውን እንተኮይነ ንሳቶም መዓዲ ከሰርሉ ኣትዩ ንፍርቂ ዩክሬን ሃብትናታ ምስ ዩክሬን ተፈራሪሙ ኣነ ክወስደየ ከም ዝበለን ኩናት ናይ ዩክሬን ድማ ብሙሉእ ውስኹም እዮም ትኸፍልዎ ታባይ ድማ ኣፅዋር ትገዝኡ ኢልዎም ኣብ ኔቶ ዘለኩም ኣበርክቶ 5% ናይ ቁጠባኹም ካብ ኣሜሪካ ኣፅዋር ግዙ ከምኡ የለን በቃ ስጉምቲ ድሕሪ ስጉምቲ ንኤውሮጳ ዘዳኽም ስጉምታት ዝወስድ ዘሎ ቆልዑ ገይሩ ስለ ዝቆፀሮም ቶም መራሕትና ንሳቶም ድማ ልክዕ ከምቲ ንሱ ዝደልዮ ከም ቆልዑ ኣክት ስለ ዝገብሮ ባይ ደ ወይ እቲ ናይ ኔቶ መራሒ እንታይ ኢሉ ፀዊዕዎን ዶናልድ ትራምፕ ዳዲ ባባ ኢሉ ፀዊዕዎ እንታይ ትብለኒ እዚ ሕጂ ናይ ኔዘርላንድ ፕራይም ሚኒስተር ዝነበረ እዩ ሕጂ ናይ ኔቶ ሓላፊ ዘሎ እቲ ማርክ ሩተ ዝበሃል ባባ ኢሉ ፀዊዕዎ ስለዚ ክስክንዲ ምንታይ ተዋሪዶም ከም ዘለው በዚ ትርኢ ማለት እዩ እቶም ወታደራቶም እውን because we need Greenland for national security so I may do that. Trump claims the US needs the mineral-rich Arctic island to counter threats from Russia and China and to strengthen Arctic
እዚኦም ቶም ወታደራት ኣትዮም ዝነበሩ እዮም ናብቲ ግሪንላንድ ተባሂሎም ቶም ኣሜሪካውያን በሽካዕላል ዝፃወትሎም ዘለዉ ባለተይ እተን ተቐፂዐን ዘለዋ ሃገራት ሕጂ መነመን እየን And these will allies of the United States. President Trump says he's going to impose 10% tariffs on the February the 1st, and these will rise to 25% on June the 1st and will continue to rise. ስለዚህ መጀመሪያ ብ10 ክጅምር እዩ ዕለት ሓደ ወርሒ 2 ማለት እዩ ግሪንላንድ ንክወዛ ዘረባ እንተደይ ቋሪፆም ማለት እዩ መነመን የምሶም ፈረንሳ ጀርመን ኔዘርላንድስ ዩኬ ኖርዌይ ፊንላንድ ስዊድን ስለዚ እተን ጀነራሊ ሃብታማት ዝኾነ ሃገራትን ቁጠባ ዘለወንን ዓቕሚ ዘለወን ሃገራት እየን ስለዚ እዚኣተን ብምልአን 10% ታሪፍ እንድሕሪ ክሳብ ወርሒ 6 ድማ ስነ ስርዓት ገይሮም 10% ናብ 25% ክድይብ ዝብሎም ዘሎ እንታይ ግብረ መልሲ ክቡ ይኽእሉ ናቲንግ ጀካ ምኒን ተደይ ኮይኑ ዝገብርዎ የብሎም ኣሚን እቶም ሰባት ካብ ዝለዓል ክትናዓቕ ኣይትኽእልኒ ኢኻ ድሕሪ ሰለፋ እንታይ ተረፋ ዝብልዎ ዝነበሩ ዘረባ ካብ ግዜ ናብ ግዜ ጋሕድና ኮነ እዩ ዝመፅእ ዘሎ but there is no much they can do ክገብርዎ ዝኽእሉ ነገር ግን የብሎምን ማለት በብዙሕ መንገዲ ናይ ዩኬ ፕራይም ሚኒስተር ንኣብነት ተቃውሞ ኣስሚዑ ይብል ኣለዉ ተቃውሞ እዚ ጌጋ ኢኻ ትገብሮ ዘለኻ ኢልዎ እዩ ጌጋ ጌርካ ኣለኻ ገለ ኢልዎም ይበሃል ግን እንታይ እሞ ጌጋ ጌርካ ኣለኻ ኢልካ ዶናልድ ትራምፕ ድሌቱና ደከረካ ከሎ ተጋጊኻ ኣለኻ ንዓበጃኻ ናብ ልብኻ ተመለሲ እንታይ ለውጥ ከምፃልካ እስከ ንስማዓዮ እንታይ እቲ ጌጋ ጌርካ ኢሉ ፅሒፍዎ ዝብልዎ ዘሎ Following that announcement earlier this evening from President Trump, the threat of tariffs on countries including the UK for supporting Denmark over Greenland, Sir Keir Starmer has released a statement in the last few moments. Our position on Greenland is very clear. It is part of the Kingdom of Denmark and its future is a matter for the Greenlanders and the Danes, said. Also made clear that Arctic security matters different parts of the Arctic for pursuing this. Amanda ብሓፈሻ ናይ ዩኬ ፕራይም ሚኒስተር ሓደ ካብቶም መልሲ ዝሃቡ ዝበሃል ዘሎ ክድክሮ ምዃኑ ግን ፍሉጥ እዩ ስለዚ ኣሜሪካ ዶናልድ ትራምፕ ንኤውሮጳውያን ብግልፂ ከዳኽሞም ኢሉ ዓጢቑ ተበጊሱ ከም ዘሎ ንርኢ ኣለና ኤውሮጳውያን ግን ዘለዎም ግብረ መልሲ ዋላ ሓንቲ ክሳብ ሕጂ ኦርጋናይዝ ዝኾነ ግብረ መልሲ ኣይርዩን እዮም ዘለዉ ንክርእዩ እውን ዕድል ኣይሃቦምን ኣሎ ለንቀነ ካብዚ ኩሉ ሽግር ናይ ኤውሮፓ ንሽተይ ክሕጎሱ ንሪኦም ዘለና ካናዳ እዮም እስከ ንሽተይ ከስማዓኩም ካናዳውያን ነዚ ፕራይም ሚኒስተር ናቶም ዝገበሮ እንታይ ይብለው spent a year building a tariff monster to terrify everyone else. Mark Carney just grabbed it by the leash and turned it around on him. From 100% punishment tariffs down to 6%, billions in relief for Canadian farmers, and a slap in the face to Washington's ego. This is the episode where we show you how a Canadian just outplayed the world's loudest dealmaker. While Donald Trump was threatening tariffs on anyone who ካናዳውያን በብዝሒ ነቲ ፕራይም ሚኒስተር ናቶም ኣብ ቻይና ከይዱ ዝገበሮ ብኣወንታዊ መንገዲ ክገልፅዎን ነዚ ጫውጫውታ ዝመልኦ ረባሽ ጎረቤት ናትና ብትዕቢት ዝተባዕተ ዶናልድ ትራምፕ ማርክ ካርኒ ኣገዳሲ ፅፍዒት ሂብዎ ከም ዘሎን ምናልባት ፅፍዒት ኣይተረዳእቶን ዘላ ግን እዛ ሂብዋ ዘሎ ፅፍዒት ኣዝያ ኣገዳሲትን ካናዳ ድማ ካብ ብዙሕ ሽግራት ናታ ከውፃ ዝኽእል ኣገዳሲ ስጉምትታት ዲልስ ምስ ቻይና ተገይሩ ከም ዘሎን እዚ ዲል እዞም ዲልስ ተገይሮም ዘለው ኣብ ግብሪ ክውዕሉ ተጀሚሮም ድማ ካናዳ ካብ ኣሜሪካ ዝመፃ ዝነበረ ፈተና ንክትሰግር ዓብይ ሓገዝ ክገብረላ ከም ዝኽእል እዮም ዝብሉ ዘለው ስለዚ ካናዳ ኦልሞስት ነፍሶም ከውፅኡ ዝኽእልሉ ወይ እውን ነፍሶም መድሓኒ ክኾኖም ዝኽእል ስጉምቲ ወሲዶም ከም ዘለው እቲ ፕራይም ሚኒስተር ናቶም ዝገበሮ ድማ ብብዙሕ ድጋፍ ክወሃቦ ንርኢ ኣለና again እዚ እውን ምስቲ ዘሎ ኩነታት ኣታሓይስካ እንተሪእኻዮ maybe ተስፋ ክህብ ዝኽእል ኩነታት ግን again it's too early to judge ምክንያቱ ናይ ዶናልድ ትራምፕ ንካናዳ እንታይ ዓይነት ግብረ መልሲ ክቦም ይኽእል ኸውን ብሕጂ ክረአ ግን ፅቡቕ ዲል ተገይሩ ከም ዘሎን ኤሌክትሪክ ካርስ ብሕሱር መንገዲ ክገዝኡ ከም ዝኽእሉን ሕርሻ ናቶም ድማ እቲ ካኖላ ኦይል ዝበሃል ድዩ እቲ ናይ ዓሳ ሃብቲ ድዩ ከምኡ ድማ ጋዝን ነዳዲ ናቶም እውን እንተኾነ ምስ ቻይና ዲል ክግበር ከም ዝኽእል እዚ ድማ ዓብይ ኣስተዋፅኦ ንቁጠባ ናይ ካናዳ ንህዝቢ ካናዳ ክኸውን ከም ዝኽእል እዮም ዝነግሩ ዘሎ ኣሜሪካ ድማ ቢገስት ሉዘር ክኸውን ዝኽእል ኣብዚ ጉዳይ ይበሃል ኣሎ ኤኒዌይ ካናዳ ዘለኹም ይግበረልኩም ይመላልኩም ክንብል ንደሊ ሕጂ ካልእ ኣገዳሲ ምዕራፍ ክንርኢ ክንፍትን ኢና Rapid advances against the Kurdish-led Syrian Democratic Forces. The military is moving towards the SDF stronghold in Raqqa. The army has captured the northern town of Al-Tabqa. Government forces have taken control of several oil fields in the area, and there are reports of fighting with the SDF for control of the Euphrates Dam. Earlier, the SDF agreed to pull out of neighbouring Aleppo province.
The lighting offensive has now moved into the Raqqa province. Syrian government እንታይ ኢኹም ትሪኡ ዘለኹም መሲልኩም እዚ ሱርያ ዝበሃል ሃገር ካበይ ናበይ ይኸይድ ከም ዘሎ ኢና ንርኢ ዘለና ሱርያ ድሕርቲ ናይ ቀደም መራሒ ናይ ሱርያ ዝነበረ ባሻር አልአሳድ ሙዳቑ እቲ ሓድሽ መራሒ ድመፀ ማለት እዩ እንታይ ኣጋጢሞ መስለኩም እስራኤል ኣይፈትውቶን ወላ እኳ ኣሜሪካን ኤውሮፓን ክሕግዝዎን ተፈተኑ እስራኤል ነተንያሁ ኣይፈትዎን ስለዚ ነተንያሁ በንጻሩ ነቶም ኩርድን ንኻልእን ክድግፍ ጀሚሩ ስትራይ ወላ አሜሪካውን ድራማታት ተጻታላት ትድግፈት መስል ግን አንጻሩ ካትኸይድ ብግምጣሉ ቱርክን ስዑድያን እዚ መንግስቲ ኣብ ሱርያ ቆይሙ ዘሎ ዓባ ሓገዝ ክረክብ ከም ዘሎ ባይ ዘ ወይ ስዑድያ ያ ነቲ መራሒ ናይ ሱርያ ንስዑድያ ኣምፅያ ምስ ዶናልድ ትራምፕ ብቐጥታ ረኺባ እገዳታት ናይ ሱርያ ከም ዝለዓል ዝገበረት ስለዚ ስዑድያ እንተደልያ ብዙሕ ክትቅይር ትኽእል ሃገር እያ ጉዳይ ናይ ሱርያ እዚ ሕጂ ኣብ ስልጣን መፅኡ ዘሎ ተቐባልነት ንኽረክብ ስዑድያ ዓባ ኣስተዋፅኦ ይገይራ ልክዕ ከምቲ ናይ ሱዳን ጉዳይ ንምዕፃው ናይ የመን ጉዳይ ንምዕፃው ዓብዪ ኣስተዋፅኦ ትገብር ዘላ ኣብዚ እውን ዓብ ጉዳይ ገይራ ቱርኩ ድማ ብግምጣሉት ወተሃደራዊ መጥቃዕቲ ነቲ ናይ ቀደም መራሒ ዝነበረ ባሻር አልአሳድ ዘውደቐ ድማ እቲ ዝዓበየ ናይ ባይታ ስራሕ ቱርክያ ሰሪሓቶ ስለዚ ቱርክን ስዑድያን ፅቡቕ ዝምድና ይገብራ ኣለዋ ክበሃል ከሎ ኣብ ሱርያ ብቐንዱ ብሓደ ኣለዋ ብግምጣሉ እስራኤልን ኢማራትን ብግምጣል እየን ዝኸዳ ዘለዋ እስራኤል እንታይ ትገብር ነይራ ነቶም ኩርዳውያን ደጊፋ ኣብቲ ሰሜናዊ ክፋል ኣብቲ ሃገር ዝካየድ ዘሎ ካርታ ከሪእኩሞ እቲ ነዳዲ ዘለዎ ቦታ ካብ ሱርያ ከም ዝወፅእ ክገብርዎ ደልዮም ነይሮም ዘጂ ከም ትሪእዎ ዘለኹም እቲ ካርታ ማለት እዩ እቶም Syrian Democratic Forces, Turkish and Turkish aligned Syrian opposition, Syrian government forces. جتي تفعلين ريزلنا تأكيد مالتي. بحفشة إذا حجر بفلاي تنداد زلوا بوتاتات إسرائيل بس إسرائيل ركب زلوهم كابت بوتاتي نت بوتاتك قاصر ومو كابت منجستي كجنس ألو لك كم زعرسيف ورك زلوا النداد زلوهم بوتا حيزو نت حجر كمغلا ናይ UAE ሓይሊ ዝሕግዞ ዘሎ ተመሳሳሊ ድማ ኣብ ሱርያ ነቲ ስትራቴጂካዊ ቦታታት ዶብ ናይ ሱርያ ናይ ኣብ ዶብ ናይ እስራኤልን ናይ ሱርያን ዘሎን ጥራይ ደይኮነ ነዳዲ ዘለዎ ቦታታት እውን እስራኤል ድራማ ጌራ ንዝግንፀሉ ሓይልታት ደጊፋ ክትሕዞ ትደልላ ተመሳሳሊ ኣብ ሶማሊላንድ ንሪኦ ዘለና ጉዳይ እዩ ከምኡውን ኣብ የመን ተፈቲኑ ስዑድያ ዝሰዓረቶ ማለት እዩ ስለዚ እዚ ጉዳይ እዚ ኣብ ሱርያ እውን እንተኾነ ስዑድያ እንታይ ትብላ ኣላ ሱርያ ሓንቲ ሃገር እያ ባዕላ ንክትመሓደር ሉላውነታ ንክሕሎ ማንም ሓይሊ ድማ ነቲ ሃገር ንከየፍርሳ ኢና ንድግፍ ትብላ ኣላ ልክዕ ከምቲ ኣብ ሱዳን ትብሎ ዘላ ኣብ የመን ትብሎ ዘላ ኣብ ሶማልያ ትብሎ ዘላ ብግምጣሉ እስራኤልን ኢማራትን ድማ ኣብቲ ቦታቲ ብመንገድቶም ክፍንጨሉ ዝደልዩ ነቲ ሃገር ከውድቕዋ ዝደልዩ ምስኦም ኮይኖም ይገብርዎ ኣለዉ ስለዚ ሰራዊት ናይ ሱርያ ዓወት ኣመዝጊቡ ከም ዘሎን ብዙሕ ቦታታት ተቆፃፂሩ ከም ዘሎን እዩ ዝንገር ዘሎ ሜይቢ ብካልእ ደረባ እስራኤል ዝትግፉ ሓይልታት እዮም ዝሰዓሩ ዘለዉ እዩ ዝበሃል ግን ክንሪኦ ኢና ምክንያቱ እዚ ጉዳይ እዚ ብኸመይ ክቕፅል ይኽእል ኣብ መንጎ እዚኦም ሓይልታት ዝግበር ዘሎ ቀጠር እውን ምስ በዓል ስዑድያ እያ ዘላ ሶሪ ቀጠር እያ ተኽዋን ቀጠር እውን ኣገዳሲት ደጋፊት ናይቲ በዓል ቱርክን ምስ ቱርኪ ካብ ነዊሕ እዋን ቀጠርን ቱርክን ብሓደ ክሰርሓ ፀኒሐን ሕጂ ምስ ስዑድያ እውን ብቐረባ ብሓደ ይሰርሑ ከም ዘለዉ ኢና ንርኢ ዘለና እዚ ጉዳይ ድማ ማዕበለ ዝኸይድ ዘሎ ጉዳይ እዩ ስለዚ እዚ ድማ ኩሉ ግዜ ንቀጠር ስለምንታይ እዮም ዝደልይዋ እንድሕር ኢልካ ቀጠር ንእሽተይ ሃገር እዩ እዚ ንእሽተይ ሃገር ግን ፍሉይ ክእለት ኣለዎ እንታይ እዩ ፍሉይ ክእለት ናቱ ከሪአኩም እየ እዚ ሎቢ ናይ እስራኤል ዘውፅኦ ዘሎ እዩ ዝሪእዎ ዘለኹም ስእሊ ቀጠር ከመይ ጌራ ንፖለቲካ ናይ ኣሜሪካ ትፃወተሉ ኢሎም ዝገበርዎ እዩ ክንምንታይ ዓቕሚ ከም ዘለዋ እዛ ንእሽተይ ሃገር ትሪእዎ ዘለኹም ኣብ ፖለቲካ ናይ ኣሜሪካን ኤውሮፓን ዓብዪ ጭዋዳ እዩ ዘለዋ እዚ ኸ እንታይ እዩ ብጣዕሚ ሲስተማቲካሊ ወይ እውን ፅቡቕ ዝኾነ ኢንጂነሪንግ ዶሃ ዶክትሪን ቀጠርስ ግሎባል ኣርኪቴክቸር ኦፍ ኢንፍሉወንስ ኢሎም እዮም ገይሮሞ ዘለዉ ናይ እስራኤል ሎቢ ዝፅሕፎ ዘሎ እዩ ቀጠር ንምውዳቓ መራዮም ብዝሰፍሐ መጥቃዕቲ ዝገብሩ ዘለዉ ስለዚ ከም ትሪእዎ ዘለኹም እንታይ እዮም ዝብሉ ዘለዉ መጀመርያ ፖለቲካል ኢንስቲቱሽናል ሌቨሬጅ እዚ ኸ እንታይ እዩ ሎቢ ብዙሕ ገንዘብ ሎቢ ይኸፍሉ ከም ዘለዉ ሰፊሕ ዝኾነ ክሳብ 500 ሚልዮን ከምኡ ድማ ስትራቴጂክ ሪል ስቴት ከምኡ ድማ ስትራቴጂክ ሪል ስቴት እዚ ኸ እንታይ ኣገደስቲ ፕራይም ቦታታት ናይቲ ሃገር ሆቴላት ድዮም ናይ ገዛውቲ ድዩ ሾፒንግ ሞላት ድዩ ይገዙ እሱ ድማ ከም ኣካል ናይቲ ጭዋዳ ናይቲ ስቴት ድዩ ናይ ካልእ ተጠቒሞም ፅልዋናቶም ይዕዝዙ ይብሉ ኢንፎርሜሽን ኤንድ ሚድያ ኮንትሮል ንኣብነት ኤክስ ዝበሃል
ኢሎን ማስክ ክገዝኦ ከሎ ከባቢ 375 ሚልዮን ንሳቶም እዮም ኣበርኪቶም ነይሮም ኣብ ዓበይቲ ኣበርክቶታት እናገበሩ ንዊኪፒድያ ድዩ ንኻሊእ ኢንተርናሽናል ሚድያታት ኣብ ኮንትሮል ምግባር ዓብ ሓይሊ ኣለዎም ኣልጀዚራ ብዓብዩ ካልኦት ሚድያታት ድማ ባዕሎም ዝቆፃፀርዎም ስለ ዘለዎም ብየማናይ ወገን ተቐጠልያ ላይን ተሪኢኹሞ ድማ እንታይ ይብሉ ኣካደሚክ ኤንድ ኢንተሌክቹዋል ካፕቸር ብፍላይቲ ናይ ኣካደሚክ ወርልድ ባል ዩኒቨርሲቲን ገለታትን ኣብኡ ክሳብ 6.6 ቢልዮን ኢንቨስት ብምግባር ኣብቲ ናይ ኢንተሌክቹዋል ካፓሲቲ ወይ እውን ናይ ኣሜሪካ ናይ ኣርቲክልስ ዝፅሕፉ ድዩ ናይ ዩኒቨርሲቲ ኢንስቲትዩሽንስ ድዮም ንኻልኦ ኣብኦም ዓብይ ፅልዋ ኣለዋ እሞ ንእስራኤል ኣንፃር እስራኤል ንክፅሓፍን ጉድ ናይ እስራኤል ንክወፅን እስራኤል ኣብ ዝነበራ ፅልዋ ኣብ ኣሜሪካ ንክህረም ትገብር ዘላ ቀጠር እያ እሱ ከዓ ብሓንጎል ኢንቨስትመንት ብምግባር ቀጠር ብዛዕባ እስራኤል ሓሱ ትብሎም የላ ናይ እስራኤል ጌም ኤክስፖዝድ ከም ዝኸውን ትገብር ዘላ ቀጠር እዮም ዝብሉ ዘሎ ስለዚ ከም ትሪእዎ ዘለኹም ንቀጠር ንምውዳቅ ዝግበር ዘሎ መጥቃዕቲ ኣዝዩ ገጅፍ እያ መወዳእታ ድማ ኣብ ስፖርት ኤንድ ካልቸር ሶፍት ፓወር ዝበሃል ድማ ንስፖርትስ ንኩዕሶ እግሪ ይኹን ንካልእ ስፖርት ዓለም ድማ ትገብሮ ዘላ ኣብ ካልቸር ዘለዎ ፅልዋ እውን ከቢድ ምዃኑ ንኤውሮፓ ሕብረት ድማ እንታይ ይብልሎም ዩሮፕ ካሽ ፎር ኢንፍሉወንስ ብዝብል ድማ ነቲ ዩሮፒያን ዩኒዮን እውን ዓብ ኮንትሮል ኣለዋ እዮም ዝብሉ ዘሎ እዚ እንታይ ማለት እዩ እስራኤል ዘበናት ዝገብርዎ ዝነበሩ ነቲ ጌም ናቶም ተማሂራ ቀጠር ሓሊፋቶም ኣነ እንታይ ይብል ነይረ ኤርትራሲ ምስ ሕጂ ዘሎ ምቅያራት ምስ ቀጠር ዘለዋ ዝምድና ፅቡቅ ገይሩ ከምቲ ምስ ስዑድያን ምስ ግብፅን ዘሎ ምስ ቀጠር እንተዝገብሩ ነይሮም ደስ ምበለና ኣነ ቢካዝ እዚ ንእሽተይ ሃገር እዚ ኣብ ዲፕሎማቲካል ጭዋዳ ካብ ስዑድያ ካብ ግብፂ ኣፀቢቑ ዝዓቢ ሓይሊ እዩ ዘሎ ብፍላይ ዋይት ሃውስ ሓይሊ ናቱ እስራኤል ጥራይ ዝወዳደሮ ኣብዚ እዋን እዚ ማለት እዩ ኢማራት ድማ ብእስራኤል ጌርያ ከተጥፎም ትደሊ ዘላ ስለዚ እቲ ኩነታት ከምዚ እዩ ኣብዚ እውን ብካልእ መንገዲ ክገልፅዎ ከለዉ ቀጠርስ ሎቢንግ መሽን ኢሎም ከዓ ክንምንታይ ናይ ሎቢ ታክቲክ ኣብ ዋሽንግተን ከም ዘለዎም ድማ ይገልፁ ኣለዉ ስለዚ ኣብዚ ጉዳይ እዚ ቀጠር ናብ ሶማልያ መፅኡ ኣሎ ቀጠር ናብ ሱዳን ኣትዩ ኣሎ ቀጠር ኣብ ጉዳይ ናይ ሱርያ ኣሎ ስለዚ ኣብ ዓበይቲ ጉዳያት ንኢራን ክግበር ዝተገበረ ኩናት እውን ዝኸልከለት ንሳዮም ዝብሉ ዘለው ስለዚ እንሪኦ ዘለና ኩነታት ናይ ዓለምና ክሳዕ ክንደይ ኣዝዩ ተቀያያሪ ኩነታት ምዃኑን ንኣሽቱ ዝመስለ ሃገራት ልዕሊ ዓቕመን ክጓሰጣ ከም ዝኽእላን ከድመዓ ከም ዝኽእላን ኢና ንርኢ ዘለና እዚ ኩሉ ናይ ቀጠር ንብሎ ዘለና ኣብ ከባቢና ምስ ዝፍፀም ዘሎ ድማ ከታሓዘልኩም ስለ ዝኾንኩ ሕጂ ኔክስት ናብኡ ክንሰግር ኢና ብዙሕ ኣብ ከባቢና ዝትርጎም ነገር ስለ ዘለዎ let's go there. For decades, Ethiopia has been described with a single word, landlocked. But according to Ambassador Nebiyu Tedla, that label is neither historical nor inevitable. It is the outcome of colonial disruption, broken treaties, and unresolved legal injustice. Long before modern borders were drawn, Ethiopia was a Red Sea-oriented civilization, exercising sovereignty over ports, trade routes, and maritime diplomacy. Yet today, one of Africa's oldest states remains cut off from direct access to one of the world's most strategic waterways. ከም ትሪእዎም ዘለኹም እዚኦም ጎረቤትና ንሕና ኢትዮጵያ ማለት ምስ ባሕሪ ርክብ ዘለዎ ሃገር እያ ታሪክ ይብሉ ኣለዉ ኣይናይ ታሪክ እንታይ ማለት እዩ ሓደ ካብቲ ብኣካደሚክ ፔፐራት ዝፅሕፍዎ ዘሎ ከምኡውን ኣካደሚያዊ ፔፐር ክትብሎ እኳ ብሽሙ ስለ ዝፅሓፍ ዘሎ እምበር ብኤኣይ ዝተደገፈ ዝገብርዎ ዘለዉ ግን ብዙሕ ኣርቲክልስ ይፅሕፉ ኣለዉ እቲ ኣርቲክልስ ድማ ኢትዮጵያ ብተፈጥሮ ብታሪክ ሲ ኣፍ ደገ ባሕሪ ዝነበረ እያ ብዙሕ ባሕሪ ትቆፃፀር ዝነበረት እያ ታሪክ ክብሉ ከለዉ ሕጂ ጥሪ ኢሎም እንታይ ዝብሉ ኣክሱም እዮም ዝብሉ ቅድሚ 2000 ዓመት ዝነበረ ጥሪ ኢልካ ናብኡ ከይድካ ኣብ ግዜ ኣክሱም ነይሩ ኣክሱም ምስ ኢትዮጵያ ሚእቲ ካብ ሚእቲ ዝተሓሓዝ ኣይኮነን ምዛለሚ ዘላ ኢትዮጵያ ኣክሱም ሓደ ብሓደ ዝገራጮ ክትብል ኣይትኽእልን ኢኻ ቢካዝ ኣክሱም ናይ ኤርትራ ውርሻ እውን ስለ ዝኾነ እዚ ኤርትራ ብዝሰፍሐ መልክዕ እውን ክትምግተሉ ዘለዋ እያ የስ እቲ ኣክሱም ዝበሃል ገለ ክፋልነት ኣብ ሰሜን ኢትዮጵያ ዝነበረ ኣበይ ዲቦቱ ከተማ ኣክሱም ኣበይ ዘሎ ኣብ ደቡብ ኤርትራ እኳ እዩ ዘሎ ስለዚ ካብ ኣክሱም ንበዓል ኣብ ሰንዓፈ ዘሎ ቋሓይቶ ዘሎ ኣብኡ ዘሎ እቲ ታሪካዊ ነገራት ተሪኻዮ ናይ ኤርትራ እኳ እዩ እሱ ሓንቲ ሰንተር ናይቲ ኣክሱማይት ኪንግዶም ኣክሱም እንተይርተልካ ኣፍ ደገ ባሕሪ ናቱ ግን ኣድውሊሽ ነይሩ ኤርትራ እዩ ስለዚ እቲ ኣክሱማይት ኪንግዶም ዝበሃል ንዓታቶም ጥራይ ዝወሃብ ነገር ከም ዘይኮነ ኣበርቲዕና ክንጉስጉሰሉ ክንክእል ኣለና የስ ናይ ኣክሱም ንግስነት ናይ ኢትዮጵያ ናይ ተጋሩ ኢሉ እቶም ተጋሩ ናቶም ገይሮም ወሲዶም ገይሮም እዮም ነዊሕ እዋን ተዛሪቦምሉ ግን ኤርትራውያን ክንጥንቀቕ ክንክእል ኣለና እዚ ኣክሱማይት ኪንግዶም ዝበሃል እንተ ታሪካዊ ዝነበረ ፍፃመ ንኤርትራ ዝግባእ ውርሻ እዩ ምክንያቱ እንድሕር ሓያል ነይሩ ኣፍ ደገ ባሕሪ ናይ ኤርትራ ስለ ዝነበረ እዩ ስለዚ እቲ ኣክሱም ናቶም ገይሮም ኣንፃርና ዌፐናይዝ ክገብርዎ ዝደልዩ ኣበርቲዕና ክንቃለሶ ዘለና ኮይኑ ይስማዓኒ ምክንያቱ እዚ ቃልሲ እዚ ናይ ኣብዪ ኣሕመድን ናይ ሕጂ ዘለዎ ቃልሲ ክኸውን ከም ዘይኮነ ኣይሆፕ ተረዲእና ከሉ
ምክንያቱ ንሳቶም ዝገብርዎ ዘሎ ሎንግ ጌም እዮም ክፃወቱ ዝፍትኑ ዘሎ ንነዊሕ ፀንሑ ዳ ይፀንሑን ንሶም ነፍሶም ዝገይርዋ ነው ንሳቶም ፀዋትዎ ግን ናይ ነዊሕ ፀወታ ኣብ ነዊሕ እዋን ክትግበር ዝኽእል ፕላን ክንገብር ኣለና እዩ ዝብል ዘሎ ኣቢ ስትራቴጂ ናቱ ነቲ ኢንተርኔት ነቲ ኣካደሚክ ወርልድ ከምኡ ድማ ነቲ ህዝቢ ዓለም ብዙሓት ስለ ዝኾና ድምፅና ድማ ማይክሮፎንና ብርትዕ ስለ ዝብል ፅቡቅ ጌርና እዚ ጉዳይ እዚ ክንጉስጉሶን ከነእምኖን ክመልኦን ክንክእል ኣለና ምስ ግዜ ድማ እቲ ዝመፅእ ወለዶ ኢትዮጵያ ቀዳማይት ህዝቢ ኢትዮጵያ ብሙሉእ መንሰይ ባሕሪ ከም ዘለና ገይሩ ኣብ ሓንጎሉ ከኣምን ክኽእል ኣለዎ ምክንያቱ ተረሲዑ ነይሩ እዚ ባሕሪ ዝሓለፈ 30 ዓመት ስለዚ ባሕሪ ከም ዘለዎ ናቱ ከም ዝኾነ ጌርካ እንታይ ሚንካዮ ንባሕሪ ኢልካ ትእውጆ ኩናት ሓገዝ ክህልዎ ይኽእል ይብሉ ሕጂ እታ ናይ ባሕሪ ጎስጓስ ብሙሉእ ሓይሎም ይደፍዋ ብግምጣሉ ግን እንታይ ይገብሩ ኣለዉ ኣምላኽ ግን ስኢሉ ዝርኢ ኮነን ክትርእይዎ ይኹም ቤን ተገምጢሉ መፂዎም ኣሎ እቲ ክፋእ ግብሪ ናቶም የሻዕቢያ ወይም ደግሞ የካይሮ መንግስት ጦርነት ነው ለማለት ከበቂ በላይ ማስረጃዎች ማንሳት ይቻላል። ለምንድነው ሻዕቢያ በፕሬዝዳንቱ በኩል በአደባባይ ተወጥቶ እኮ የተነገረው ኢትዮጵያ ውስጥ እየተደረጉ ያሉ የትጥቅ እንቅስቃሴዎችን እንደግፋለን በአደባባይ ነው የተነገረው ማስከሚሉ ኣብ ኢትዮጵያ ዝግበሩ ዘለዉ ጦርነታት ወይ እውን ውትድርና ተፈላለዩ ኣብ ኢትዮጵያ ዘለዉ ቃልስታት ፕሬዝዳንት ኤርትራ ወፂኡ ክንድግፎም ኢና ማሲኾም ኢሉ ስለምንታይ ኮም ይብል ኣሎ መብዛሕትኡ ህዝቢ ኢትዮጵያ ፕሬዝዳንት ኢሳያስ ተዛረቦ ከይሰምዖ ይኽእል ከይዲ ቼክ ፋክት ቼክ ክገብሮ ስለ ዘይክእል ብግምጣሉ ንፅምዶ ዝኣክል ከማን ኣብ ናቱ ዘረባ ክተቕሶ ዘይከኣለ ፕሬዝዳንት ናይ ኤርትራ ብተጋሩ ድማ ከመይ ዝበለ ጫውጫውታ ፈጢሩ ነይሩ እዚ ኩሉ ፅምዶ እናተሰርሐ ከሎ ስትራቴጂካዊ ዕላማ ኣለዎ እናተባሃለ ከሎ ፕሬዝዳንት ናይ ኤርትራ ነታ ፅምዶ ትበሃል ምስ ትግራይ ትግበር ተላው ናይ ጠቐሳ ኣብ ዝኾነ ይኹን ዘረባ ናቱ ምስ ፋኖ ፅምዶ ድዩ ምስ ኣምሓራ ክንሰርሕ ኣይተዛረበም ዛዕባ እዚ ስለዚ እቲ ሓሶት ከም ፖሊሲ ኣንጻር ኤርትራ ድማ ንኩሉ ዝገብርዎ ዘለዉ ተገምጢሉ ክመፆም እዩ ምክንያቱ ንሳቶም ዝደልዩ ዝነበሩ ሓሶትን ድራማን ጌርካ ንኣሜሪካ ኣሚንካ ኣሜሪካ እስራኤል ክትሕግዘና ኢማራት ክትሕግዘና ሽዑ ኣብ ልዕሊ ኤርትራ መጀመርያ ከቢ ዝኾነ ቁጠባዊ ገዳ ፀቕጢ ንኤርትራ ምንፃል ድሕሪኡ ድማ ኤርትራ እንተተዳኺማትልካ ካብ ዓለም ወራር ክትገብር ትኽእል ኢኻ ዝብል ብሽፋን ናይ ኣፍ ደገ ባሕሪ ዝብል ዝግበር ዝነበረ እዛ ሕጂ ድማ ንፋኖ ይዕጥቃሉ ትብል ድማ ካልእ ክፋል ናይ ኣብታ ዝነበረታ ነዳዲ ክብዋን ክውስኹላን ቀኒዮም ምክንያቱ ፋኖ ዝገብሮ ዘሎ ካብቲ ንሶም ዝፅበይዎን ዝሓስብዎን ወፃኢ ስለ ዝኸውን ዘሎ ፅንሕ ኢልና ናይ ፋኖ በይኑ ክንሪዮ ስለ ዝኾና ሕጂ እንታይ ከሪእኩም ደልየ ኣለኹ እዚኦም ሰባት እዚኣቶም ንእሽተይ መንስማዕዮ ስለዚህ ለምን ይደግፋቸዋል ምን ሊሰጡት ለሻዕቢያ ምን ሊያደርጉለት በአንድ በኩል በሻዕቢያ ተደግፈህ በሌላ በኩል ደግሞ እርስ በእርስም ተደጋግፈህ የኢትዮጵያን መንግስት እየወጋህ ለሻዕቢያ ምንድነው የምትጠቅመው ከተባለ የሻዕቢያ ኢንተረስት ጦርነት ነው ስለዚህ ጦርነት ነው ለሻዕቢያ የምትሰጠው ማለት ዘላቂ የሆነ ጦርነቱን ሰስተነብል የማድረግ ኢትዮጵያ ከጦርነት አዙሪት እንዳትወጣ የማድረግ ተልእኮ ነው ይሄ ተልእኮ ሻዕቢያም የራሱ ተልእኮ አይደለም ይሄ ምክንያቱም ራሱን የመንግስትነት ሀሁ እንኳን ያልገባው መንግስት በ34 አመቱ ጎጆ ወጥቻለሁ ራሴን ችያለሁ ያለ መንግስት ስቲል እስካሁን ድረስ በመንግስትነት ደረጃ እንኳን መምጣት ያልቻለ ሕጂ ታዘረቡ ያፋሒላቱ ኣብ ተቐድሚት ክብሎ ፀንሐን ኣብ ድሕሪትን ፋሒልዎ ትዘረባ እንታይ ክብል ደሊፀንዩ ሻዕቢያ እዩ እቲ ውሽጣዊ ጉዳይ ናትና ኩሉ ፀገማት ዝፈጥረና ዘሎ ፋኖ ዝድክሩና ዘለው ሸነ ቤላ ገይሩ ዝርምሰና ዘሎ ኣብዚ ኸድና ክሰልጠና ዘይካለ ናይ ተጋሩ እውን ፈፂምና ክንክእሎ ዘይከኣልና ሻዕቢያ ይሕግዞም ስለ ዘሎ እንታይ እቲ ሻዕቢያ ድማ ዕላማናቱ ሻዕቢያ ዕላማናቱ ንሕና ናሕተትና እናተባልዓና ክንነብር ስለ ዝደሊ ንሕና ሰላም ክንረክብ ስለ ዘይደሊ ብኩናትካ ክነብር ስለ ዝደሊ ከማ ይብል ፀንዩ ታዘረባ ሕጂ እንታይ ኢኻ ትብል ሻዕቢያ ክንምንታይ ሓይሊ ዳ ኣለዎ እዮም ክብሉ ኢትዮጵያ እንድሕሪ ክሳብ ክንዲዛ ውሽጥና ኣትዩ ዘባልዓናን ዘጥፍኣናን ሻዕቢያ ኮይኑ መዛ ሓያል እዩ ከመይ ጌርኩም ክትቃለስዎም ከይብሎ ከዓ ሽዑ እንታይ ይብላ ኣሎ ሻዕቢያ ግን እዚ ተልእኮ ይተዋሂብዎ ኣታዚኣቶም መራያ እዛ ናይ ሻዕቢያ ጉዳይ ፋሕያ ተብሎም ምክንያቱ በቲ ሓደ ኤርትራ ሓንቲ ምዕባለ የብላ ንእሽተይ ሃገር ወላ ሓንቲ ዘይገበሩ ክብሉ እዩ ዶ ይደልዩ ሕራይ ኤርትራ ሓንቲ የብላ ጥቕምቲ ክትብል ገይሩ ኮይንካ ስነ መጎት ናትካ እንታይ ክብል እዩ ስለዚ ሻዕቢያ ከም ስጋትካ ክትቆፅሮ የብልካ ንእሽተይ ሃገር እዩ ዓቕሚ የብሉ ትብሎ እንተለካ ዓቕሚ የብሉን ኢልካ ክድቅስ ትግባእ ኖ ሻዕቢያ ሌላ ዓቕሚ ሓይሉ ኣለዎ እዚ ኩሉ ንዓና ዝብዝብፀና ዘሎ ናይ ሻዕቢያ ሓይሊ ኢኻ ይብል ከምኡ እንድሕሪ ኢልካ እሞ ንሻዕቢያ ኸ ዋፃካኒ ኢኻ ክብልዎ እዮም ስለዚ እታ ዝፈጥርዋ ድራማ ኩሉ ግዜ እያ ሸንኮለል ተብሎም ኩሉ ግዜ ሸንኮለል ተብሎም መፍትሒ ድማ ይረኽቡላን እዮም እቲ ፀገም ድማ
they know حدا شعبي حيال مخان يفلطيو نصور يزي شعبيا أبز حجي حيال مخان أبز حجي يزبلكم قدم حجن أبز حجن شعبيا إيرترا حيال مخان يفلطيو أنت زي كون كفكروا كريمة ما يمحاجيو قدام مجبروه عقم خمسة يبلهم مش شعبيا دودر عقم خمسة يبلهم فليتهم يتقيلهم زلوا ስለዚ شعبي حيال مخان يفلطيو እጂ ንሳቶም ዝኹሉ ፕሮፓጋንዳ ዝገብርዎ ዘሎ ኮንዶ ኮነ ህዝቢ ድጋፍ ትረክብ እሞ ንሕይል ንኽምን ምባል ዝጥቀምሉ ዘለዉ እዩ ካልኣይ እቲ ኣብ ውሽጦም ዘባልዖም ዘሎ ሻዕብያ ከም ዘይኮነ ይፈልጡ እዮም ናይ ሻዕብያ ኢድ ተዝኾን ካለ ምኾነ ነይሩ ስለዚ እሳቶም ዝደልይዎ ዘለዉ ነቲ ኣብ ውሽጦም ባዕሉ ተበጊሱ ብናይ ኢትዮጵያን ናይ ብልፅግናን ኣፅዋር ገይሩ ሓይሉ ድከቶም ዘፅግቦም ዘሎ ባዕሎም ስለ ዘይከኣልዎ ድሮን ገዚና ኢሎም ገለ ገዚና ኣይከኣልዎን እጂ እንታይ ክብልሎም ሻዕብያ ስለ ዝሕግዞ ዘሎ ሚልካ ናይ ደጋ ሓገዝ ኣሎ ኢልካ ካብ ህዝቢ ከተባትቆ ወይ ከዓ ህዝቢ ኣብ ጎንኻ ተሰሊፉ ገለ ድጋፍ ተገብረልካ ስለዚ ኩላታ ዝገብርዋ ዘሎ ብሻዕብያ ርክብ ከም ዘይብሉ ይፈልጡ እዮም ግን ሻዕብያ ኸ ከምዚኣ ትሪእዋ ዘለኹም መንዳ ክትብል ካለ ግብፂ ርሑቕ እያ ዘላ ግብፂ ኣትያትና ከይትብሉ ጭብቲ የለን ሻዕብያ ከይትብል ካለ ቀነዛ ዝገበርዋ ድራማ ዳርጋ ፈፂንካ ክትብላዕ ዘይትኽእል ድራማ ዝገበርዋ ጠያይቲ እትዮም ተገለዶ 50,000 ጠያይቲ ንፋኖ ሂብካ ዝመፅእ ለውጢ እውን የለን 50,000 ጠያይት ስለ ዝሰኣነ ድዩ ወይ እውን ካለ በዘን ክንዝየን ስለ ዝረክብ ዘሎ ድዩ ዝዝክረካ ዘሎ ንጎምሸትን ኦራላትካን ኣፅዋራትካን ወተሃደራትካን ዝማርኽ ዘሎ ስለዚ ስነ መጎት ኣይትኾነሎም እያ ዘላ ስለዚ ኩላ እዚኣ ትሪእዋ ዘለኹም ንሳቶም ኣብ ኤርትራ ክገብርዎ ዝደልዩ ሓሳባቶምን ትልሞምን ከይተበገሰ ይሞቶም ኣሎ ኤርትራ ግን ነዚኦም ሰባት እዚኣቶም ስቂላ ትፅበዮም ምህላዋ እውን ስቂላ ትፅበዮም ኣላ ክንብል ኣይንኽእል ኢና ክንግምት ጥራይና ንኽእል ብሓፈሻ ግን እሳቶም ኣብ ልዕሊ ኤርትራ ክፈጥርዎ ዝኽእሉ ሕማቕን ተንኮልን ብተደጋጋሚ ነምፃልኩም ኣለና ምእንታን ህዝቢ ኤርትራ ነቂሑ ፈሊጡ ክኸዶ ንዓና ከሸግሩ ንዓና ክርብሹ ንዓና ክብፅብፁ ዝሓሰቡ ግን ነገራት ፋሕያ ኢላቶም ዘላ ብኸመይ ንኸይድ And we stay in the region, and US President Donald Trump has offered to mediate the long-running dispute between Egypt and Ethiopia over the Nile River waters, saying Washington is ready to restart talks on the controversial Grand Ethiopian Renaissance Dam. In a letter to Egyptian President Abdel Fattah al-Sisi, Trump said no single country should control the Nile and ከምዛ ትሪእዋ ዘለኹም እዚኣ ደብዳቤ እዚኣ ናብ ፍቱ ዲያ President El-Sisi ilu ysaddalu I thank you for your leadership in successfully mediating a ceasefire between Israel and Hamas. ስለዚ በመጀመሪያ ከም መኽፈቲ የቀን የለይ በመርሕነት ናትካ ዕውድ ዝኾነ ምቁራፅ ናይ ተኽሲ ኣብ መንጎ እስራኤልን ሓማስን ጌርና ስለዚ I recognize and admire your steady role. ስለዚ ንዓኻ ኣፍልጦን ኣኽብሮትን ኣለና ኣብቲ ልዕሊ መርሕነትካ ከምኡውን managing the many security and humanitarian challenges that have faced this region and your own people بسنكت ዝነበረ ኩነታት ኣብ ልዕሊ ህዝብኹምን ሃገርኩም ዘጋጠመ ኩሉ ኣፍልጦን ኣለኒ ኣኽብሮትን ኣለኒ በቲ በሐማስ ተጀመረ ኩናት ኣቢል ማለት this war has weighed heavily on Egyptians not just their neighbors in Israel and Gaza እዚ ኩናት እዚ ንጋዛን ንእስራኤልን ጥራይ ዘይኮነ ንግብፃውያን እውን ብዙሕ ተፅዕኖ ከም ዝገበረልኩም ኣፍልጦ ይህብ ካብ ዝለዓለ ክብረት የለን ናይ ኣሜሪካ ፕሬዚደንት ዝሓፈ ደብዳቤ እዚ ኣሚነ ዶናልድ ንኣብይ ኣሕመድ መርዲ እዚ መርዲ እዚ ድማ ኣብ ዓይኒ ኣሜሪካን ኣብ ራዳር ናይ ኣሜሪካን ኣትሎ ዶናልድ ኣብይ ኣሕመድ ካብዚያ ብኸመይ ክወፅዩ ናቱ ደገፍቲ ተፀሊሎም እዮም ዘለዉ ከሪአኩም እየ ተፀሊሎም ኣለዉ እቶም ብልፅግና ማለት እዩ in spirit of our personal friendship በቲ መንፈስ ናይ ክልተኣዊ ዕርቅነት ናተይ ናትካን ዕርቅነት ከምኡ ድማ American commitment to peace and well-being of Egypt's people ኣብ መንጎና ዘሎ ውልቃዊ ዕርቅነትን ከምኡ ድማ ኣሜሪካ ዘለዋ መብፅዓ ንሰላምን ንፅቡቅ ኩንነትን ናይ ህዝቢ ግብፂ ማለት እዩ I am ready to restart US mediation between Egypt and Ethiopia to responsibly resolve the question of the Nile water sharing once and for all. ስለዚ ኣነ ምስቲ ዘለና ሕውነትን ኣብ መብፅዓ ህዝቢ ግብፂ ዘለናን ኣሜሪካ ነቲ ሽምግልና ኣብ መንጎ ኢትዮጵያን ግብፅን ብጉዳይ ናይ ማይ ዘሎ ኩሉ እቲ ስነ መጎት ድማ ንግብፂ ኤግዛክትሊ ሓደ ብሓደ መርገፂታት ናይ ግብፂ ዘንፀባርቕ ዘረባት ተኺሙ ይብሉ ኣለዉ ስለዚ እዚ ንኢትዮጵያውያን ከም መርዲ መፅዎም ዘሎ and there is nothing they can do my team and I understand the deep significance of the Nile River እዛ ብጫ ገይሮማ ዘሎ ብምላ ግብፂ ትደልያ ነገር እያ ብዘይ ቃል ዓለም ኣብ ካልእ ቪድዮናተይ ስለ ዝገለፅኮ ኣይነደግሞን ኢና ስለዚ ከም ትሪእዎ ዘለኹም እዚኦም ሰባት እዚኣቶም ንክዓብዱ ኣብቲ ታሕቲ ድማ መናሎ ሲሲ ከም ኣብቲ ጉዳይቲ ሂዝ ሮያል ሃይነስ መሓመድ ቢን ሰልማን አልሳዑድ ናይ ስዑድያ ማለት እዩ ሂዝ ሮያል ሃይነስ ሼክ አልናህያን ድማ ናይ ኢማራት ከምኡ ድማ ሂዝ ኤክሰለንሲ ታዬ አጽቀሥላሴ ናይ ኢትዮጵያ ፕሬዚደንት ከምኡ ድማ
His Excellency General Abdul Fattah al-Sisi ስለዚ ናይ ግብፂ ኩሉ ኣርባዕትዮም ገይሮም እዚኣቶም ኣብቲ ሽምግልና ካኣቱ ከም ዝኽእሉ ተነጊሮም ኣለዎ ወይ እውን እቲ ኣፍልጦ ዝተሰደደ ደብዳቤ ኣፍልጦ ተዋሂብዎም ኣሎ ስለዚ ንኣቢ እዛ ደብዳቤ እዚኣ ቀዳሕ እዚኣ መፂኣቶ ኣላ መርድእ ኮይና እያ ድማ መፂኣቶ ዘላ ምክንያቱ ክገብሮ ዝኽእል ነገር ስለዘየለ ኣብ መወዳእታ እዚ ጉዳይ እዚ ናበይ ክኸይድ ይኽእል ንእሽተይ እስከ ክንሰምዖም ድሕሪኡ መልሲ ናይ ግብፂ ከስማዓኩም እየ ሶሪ ኣብዚኣ Let's go. Ongoing dispute between Egypt and Ethiopia. Of course, the Nile River, the largest river in the world, of course, written a script and said controversy wants, and he has got history in it. So, we're now joined by Shruti Dasgupta. She's an international affairs joining us. Of course, this is not an armed conflict yet, Shruti, between Egypt to escalate this. Well, it will surprise you. This is one part of one of the 8 wars that Trump keeps talking about that he stopped. So this is one of the disputes he supposedly already solved. And surprise, surprise, it's already said that Trump had nothing to do with it. كم نريد زلنا زي قد عايزي حركة عبتهم دونالد ترامب نوي حوام كل حتى هيبوام زسنعيو نزي قد عايزي درو أبو جك أتوتو أبيلي زبلا زنا بري يجري ما حنساب النحوارون كفتحوا أغلب هيبوام لما سنة يجب سكان اسمع دحان said that he's prepared to re-engage diplomatically to help resolve the long-running dispute between Egypt and Ethiopia. Now, these two countries are quarreling over the Nile River and the Grand Ethiopian Renaissance Dam. Now, Egypt's Abdel Fattah al-Sisi has said that he values Trump's offer to mediate on this dispute on the Grand Ethiopian Renaissance Dam with Ethiopia to resolve the Nile River water dispute. In a message sent to the Egyptian President Abdel Fattah al-Sisi, Trump has said that the United States is ready to restart mediation efforts. كم تري ورا لهم بريزنت ناي جبتي السيسي مالتيو دونالد ترامب زوصل تبقسو أبي أخبروتنا ناقوتن كم زلوا سلزي تي أكبر زخل دما أزيا قداس وسانك هون كم زغل جبت دما كاب كلام تدل يزنبرت أمريكا نزقو دايزي كت سيريس لو كت وصدو كل عينة لوبي جيروميم كل عينة سرح إنفستمنت جيروميم أقل بوينت ولا ببلشونا ونفتينو ميروميم مهنياتو نساتهم نزو قداي زك كودوو نعاتاتهم ني بريزنت السيسي أبقبت مالتيو قداي ناينيل مالت نايموتن حياتنيو اسكي حانت كاريكم كما يجيروم رياكتي قبرولو لوتهم قبت أويان نتي ميديا ناي قبت انتاي بلالو بزعبو ይሄ ራሱ ከዚህ በፊት ከተባለው ያነሰ ነገር ነው ለኛ ስለዚህ ያን ያህል በጣም ያስጨንቀን አይደለም ግን እንስማው እስኪ የነሱን ፍሽታ ድሽታ ምናምን እንስማው مفكرين في أول الحلقة أنا قلت لكم أن هناك تطورات في الساعات القادمة. أنا ገና ይህን ፕሮግራሚንግ ሲጀምር ከጥቂት ደቂቃዎች በኋላ አንድ የሚፈጠር ነገር አለ ስላችሁ ነበር። قلت لحضراتكم أن مصر قد قامت بدور هام جدا. ምክንያቱም ከዚህ በፊት እንደገለጽኩት ግብጽ በዚህ አካባቢ ወሳኝ የሆኑ ነገሮች ሰርታለች። رسالة منذ 15 دقيقة 15 ደቂቃ ይሄ ትላንት ማለት 15 ደቂቃ ውስጥ አንድ ከ15 ደቂቃ በፊት አንድ ደብዳቤ ወይ ሜሴጅ ወይ መልእክት ደርሶናል بالضبط من الرئيس ترامب ማን ነው رئيس ትራምፕ ከፕሬዝዳንት ከም ትሪኡ ዘለኹም ኢትዮጵያውያን ከበኽዩ ግብፃውያን ክሕጎሱ ኢኹም ትሪኡ ዘለኹም ንስኻትኩም ኣብ ጎኒ መን ኢኹም ዘለኹም ድማ ተሕቶና ባኻትኩም እያ ግብፃውያን ኣዝዮም እዮም ተሓጊሶም ዘለዉ ኣዝዮም ተሓጊሶም እቲ ዘሎ ኩነታት ድማ ናበይ ገፅዩ ኔክስት ስቴፕ ናቱ እንታይ ክኸውን እዩ ብዝብል ኣብ ብዙሕ ፍልስፍና ኣትዮም ኣለዉ ምክንያቱ ዶናልድ ትራምፕ ክንዲ ምንታይ ርሕቀት ክኸይድ ይኽእል ክንዲ ምንታይ ንኢትዮጵያ ንብልፅግና ኣብዚ ጉዳይ እዚ ክሃስዮም ይኽእል እምበር ድሮ በቲ ኣበጋግሳናቱ ሕማቕ ነገር ይፅበዮም ከም ዘሎ እቶም ኢትዮጵያውያን ተረዲእዎም ኣለዉ ግብፃውያን ድማ ክሕጎሱ ጀሚሮም ኣለዉ ስለዚ ናይ ብሓቂ ኣብዚ ሓደ ነቲ ኩነታት ብቐረባ ዝፈልጥ ካብዚ ንላዕሊ ኢትዮጵያዊ ዝፀሓፈ ክርእየኩም ብዙሓት እንዲኦም ዘለዉ ግን ናይ ትራምፕ ደብዳቤ እንታይ ኢሉ ኣሎ እዚ ብሉ ናይል ኦር ገርድ ሌተር is a framing letter. He calls it Nile water sharing, says he wants to restart mediation once and for all, and even claims the goal is a lasting agreement for Nile Basin nations. Fine, then act like it. If this is really water sharing for all Nile Basin nations, እንታይ ዝብል ዘሎ ብሓፈሻ ኩሉ እቲ ዶናልድ ትራምፕ ዝብሎ ዘሎ ቃላት ንግብፂ ንከርብሕ እምበር ርትዓዊ ዝኾነ ስጉምቲ ንክወስድ ድሌት ከም ዘይብሉ the line no state should unilaterally control the precious resource of the Nile cuts both ways እዚ ንክልትዩ ክትርእዩ ነይርኩም the danger in that letter is the supervision language
monitoring and coordinating. That can quietly become permission if Ethiopia sleeps. The opportunity in the letter is just as clear. Trump never writes historic rights. He never writes acquired. بحفشة إثيوبياويان ዝኾነ ይኹን ቦታ ተኸፊትሎም ዝኾነ ይኹን ዕድል ከም ዘይገደፈሎም ዶናልድ ትራምፕ ንፀቅዒ ግብፂ ኮይኑ ክገብሮ ዝፍትን ዘሎ እዮም ዝብሉ ዘሎ ስለዚ እዚ ሰብ እዚ ከም ዝብሎ ዲፕሎማስና ኢትዮጵያ ክበራበር ኣለዎ ሓያል ስራሕ ከድልየና ክንገብር ክንከላ ኣለና እዩ ዝብል ዘሎ ብኻልእ ዘራርባ ዝርከቡ ዲፕሎማስናቶም ነዚ ጉዳይ እዚ ክቕይሮ ይኽእል ዘይክእል ገሊኦም እንታይ እዮም ዝብሉ ዘለዉ ሕጂ ንዶናልድ ትራምፕ ወይ እውን ግብፂ ንኢትዮጵያ እንታይ ትደልየና እዮም ዝብሉ ኩሉ ግዜ ኣብ ተኸላኸልቲ ክንከውን ግብፂ ከተጥቅዕ ንሕና ክንከላኸል እዮም ዝደልዩና እዚ ማለት ማለት እዩ ንሳቶም በዚ ናይ ገርት ጉዳይ መጥቃዕቲ ፈንዮም ኣለዉ ኣሜሪካ ምሶም ኮይና ንሕና ድማ ከመይ ጌርና ንከላኸል ክንብል ዓቕምና ኩላ ምክልኻል ካብ ንገብሮ መጥቃዕቲ ክንገብር ኣለና እንታይ እስከቲ መጥቃዕቲ ነቶም ቀይ ባሕሪ እዞም ሰባት እዚኣቶም ጥዕና የብሎም ንበልኩም ብኸመይ ናብ ቀይ ባሕሪ መጥቃዕቲ ክንገብር ኣለና ምክንያቱ ንሕና ንቀይሕ ባሕሪ ንገብሮ መጥቃዕቲ ንግብፂ ኣብ ዲፈንስ ዝገብራ ይብሉ ንግብፂ ኣብ ምክልኻል ይዝእትዋ ይብሉ ብኻልእ ዘራርባ ገለ ጭብጥታት ኣለዎ እቲ ዝብልዎ ዘለዉ ምናልባት ኣብዚ ሓንቲ ነይራ እቲ ዝብልዎ ዘለዉ ክውንነት እውን ከም ዘለዎ ግብፂ ሞር ናብ ዲፈንስ ኢቲና ነርና ኢና ንሕና ናብ ባሕሪ ገፅና መጥቃዕቲ ኣብ ንገብረሉ ዝነበርና ንግብፂ ናብ ምክልኻል ኣድሂባ ምስ ቀርኒ ኣፍሪቃ ሃገራት ምስ ካልኦት ሃገራት ከም ትጓየ ጌርና ኢና ስለዚ ሞር ንግብፂ ናብ ዲፈንስ ፎከስ ክትገብር ንምክልኻል ክትጓየ ፀጋታታ ንምክልኻል ክትገብሮ ክንገብራ ኣለና ዝብል ስነ መጎት ኣለዎም ውልሲ ብኸምዚ ከዋፅኦም ይኽእል change the goals of its military presence in Somalia following Israel's recognition of Somaliland last month, according to sources who spoke to Abu Dhabi-based newspaper The National. What began as a counterterrorism and training mission has now become ሕጂ እንታይ እዮም ዝብሉ ብዚ መሲልኩም ግብፂ እስራኤል ትገብሮ ዘላ ምንቅስቃሳትን ኢትዮጵያ ዝገብርዎ ዘሎ ምንቅስቃሳትን ንሶማልያ ኣብ ገጅፍ ዝኾነ ወታደራዊ ምንቅስቃሳትን ምክልኻልን ክትጓየ ጌርናያ ነርና ኢና ዝብል ስነ መጎት ትርኢ ካብዚ ስለዚ ምስ ኤርትራ ትገብሮ ዘላ ዲል ዝብልዎ ምስ ጅቡቲ ትገብሮ ዘላ ምስ ሶማልያ ትገብሮ ዘላ ፀጋታታ ኣብ ምክልኻል ከተጥፎ ከም ትኽእል ኦቨር ኤክስቴንድድ ንክትከውን ክንገብራ ከም ዝኽኣልና ዝብል ስነ መጎት ኢና ንርኢ ዘለና እቲ ኩነታት ፍጻመ ግን ንዓና ብግምጣሉ ኢና ነንብቦ ምክንያቱ if you look into this map ክልተ ነገር ከሪአኩም ስለ ዘለዉ እዚ ጉዳይ እዚ ብጉዳይ ናይ ቀይሕ ባሕሪ በዚ ናይ ቀርኒ ኣፍሪቃ ክትሪኦ ከለኻ ግብፂ ሱዳን ኢትዮጵያ ሶማልያ ኤርትራ ጅቡቲ ኣለዉ ኣብዚ ቦታ እዚ እቲ ብዙሕ ግዜ ዘዛርብ ዘሎ ጉዳይ ማለት እዩ ናው ግብፂ ዶናልድ ትራምፕ ኣብ ጎኖም ኮይኑ ንጉዳይ ናይ ጌርድ ናይቲ ዲጋ ቀዳማይ ሰንትራል ሮል ዘለዎ ናባቱ ጉዳይ ናይ ኒል ማለት እዩ ንዝኾነ ግብፃዊ ዝትንክፋ ርእሲ እዚ ጉዳይ ዛርሲ እዚ ድማ ክንደይ ግዜ ተዛሪብና ኢና ነቲ መርሕነት ናይ ግብፂ ተቐባልነት ኣብ ሃገሩ ኣብ ህዝቡ ተቐባልነት ንክህልዎ ወሳኒ ተጥብንታ ኣላ እዚኣ በዚያ ነጥቢ እዚኣ እንተትክዕወት ከሎ ዓብ ድጋፍ ካብ ህዝቢ ዝረክብ እዛ ነጥቢ እዚኣ ክሳብ ሕጂ ኣልሲስን ናቱ መርሕነትን ፍሹል መርሕነት ዘብሎም ሓደ እንታይ እዩ ንኢትዮጵያ ሓንቲ ክገብርዋ ዘይከኣሉ ጌርድ ዝበሃል ዲጋ ወዲኦም ከመርቑ ስቕ ኢሉ ስለ ዝረኣየ ድኹም ልሕልሕ መንግስቲ ዝበሃል ናይ ኣልሲስ መንግስቲ ንሱ ግን ይፈልጥ እዩ ኣማራጺታቱ ድሩት ነይሩ ስለዚ ኣብዛ ጉዳይ ናይ ቀዛ ብዙሕ ሕገታት ገይሩ ብዙሕ ሓለፋታት ገይሩሎ ንእስራኤል ንምሕጓስ እስራኤል ክትሕጎሰሉ መንገዲ ዶናልድ ትራምፕ ድማ ሓደ ኣገዳሲ ዲል ንክገብር ብዙሕ ተሓባቢራታ እያ ስለዚ ናይዚ ኩሉ ምትሕብባር ኣበይ ትግብረ መልሲ ዝፅበዮ ዘሎ ኣብ ጉዳይ ናይ ጌርድ ከምኡውን ኣብ ጉዳይ ናይ ቀይ ባሕሪ ናው ኣብታ ጉዳይ ናይ ቀይ ባሕሪ ምስ ኣሜሪካ ሓደ ዓይነት ዕላማ እዩ ዘለዎ ቀይ ባሕሪ ርግኣት ክህልዎ ኣሎ ካብ ዕግርግርን ኩናትን ክድሕና ኣለዎ ስለዚ ምስ ኣሜሪካ ብዙሕ ምልምማን ዘድልዮ ኣይኮነን ኣብቲ ጉዳይ እቲ ነቲ ናይ ዓለም ሕጊ ሓሉ ጥራይ ኢኻ ክትብል ትኽእል ኣብ ጉዳይ ናይ ጌርድ ክኾን ከሎ ናይ ኣሜሪካ ሓለፋ የድልዮ ምክንያቱ ኣብ ውሽጢ ኢትዮጵያ ዘሎ ኩነታት ስለ ዝኾነ ስለዚ እዚ ሕጂ ተራእዩ ዘሎ ኩነታት ገለገለ ሰባት እንታይ ክብሉ ይሰማዕ ኣለኹ እዚ ናይ ጌርድ ጉዳይ ኣሜሪካ ኔጎሽት ጌራ ንኣቢ ደፋፊኣ ንዓቢ ፀቓቒጣ ንግብፂ ዝሕጉስ ውሳነ እንተገይራቶ ንኢትዮጵያ ንብልፅግና ድማ ሓለፋ ኣብቲ ናይ ባሕሪ ክትገብረሎም ትኽእል እያ ነው እቲ ናይ ባሕሪ ድማ ኤግዛክትሊ ከምኡ ዓይነት ፔን ፖይንቲ ንግብፂ ክልቲኡ ሓደ ቃንዛ ዘሎ ብኢትዮጵያ ናብ ባሕሪ ዝበሃል ክትወፃ ኣይደልን እዮም ምክንያቱ ናብ ባሕሪ ዝወፀትሉ መዓልቲ ኢትዮጵያ ብፍላይ ድማ ኣይግበሮ ብናቶም ኣተኣሳስባ ብዝኾነ ይኹን መንገዲ ብወገን ኤርትራ ንባብኤል መንደብ ክትቋፀረሉ ትኽእል መንገዲ ዝወፀትሉ ወሪራ ድያ ብሓይሊ ገለ ሒዛ እሞ ሓይሊ ባሕሪ ናታ ክትገብረሉ ዝኻለት ናይ ጌርድ ወይ ናይ ትኒል ጉዳይ ናቶም ዝሞታ ርእሲ ምዃኑ ይፈልጡ እዮም
ስለዚ ኣብ ናይ ኒል ወላ ሓንቲ ክገብሩ ዘይክእሉ ከለዉ ብባሕርን ተመፅያ ኢትዮጵያ ማለት ንግብፃውያን ብጠጠውካ ኢትካ ንላዕሊ ማለት እዩ ኢትካ ሂብካ ተማሪኽካ በቃ ዝፈረድኩ ፍረዱኒ ይሕሸና ማለት እዩ ስለዚ ንሳቶም ኢትዮጵያ ብዝኾነ ይኹን መንገዲ ናብ ቀይሕ ባሕሪ ክትቀርብ የብላን ኤን ብፍሉይ ድማ ብመንገዲ ኤርትራ ክትቀርብ የብላን ዝብል ፖሊሲ ዘሎ መንገዲ ኤርትራ ክትቀርብ የብላን ስለዚ ካብ ብወገን ኤርትራ ናብ ባሕሪ ትቐርብ ኢትዮጵያ እንታይ እዮም ዝብሉ ሰብ ኢትዮጵያ ክትፈርስ ኣሎ ኢትዮጵያ ቴክኒካሊ ዝተዳኸመትን ወይ ዝፈረሰት ሃገር ክትከውን ይደልዩ ሓደ ካብቲ ግምት ናተይ ማለት እዩ ንፋኖ ብቐረባ ዘይሕግዝዎ ዘሎ ካብ ፍርሒ ዝተበገሰ እዩ ህዝቢ ምሓራ እቲ ኒል ካብ ዓዶም ከም ዝብገስ ይፈልጡ እዮም ኒል ናቶም ምዃኑ ይፈልጡ እዮም እቲ ጌርድ ዝበሃል ስለዚ ዋላ እውን ሎሚ ተሸጋጊሮም እንተለዉ እምበር ንሳቶም እቶም ህዝቢ ኣምሓራ ኣብ 4 ኪሎ ክበፅሑ እንድሕር ክኢሎም ካብ ናይ ዓቢ ዝገደደ ፖሊሲ ክህልዎም ይኽእል እዩ ዝብል ገምጋም ኣሎ that's why ነዚ ናይ ፋኖ ቃልሲ ንኢትዮጵያ ንምድኻም እምበር ንክዕወት ክሕግዝዎ ዘይከኣሉ እምበር ንተጋሩ እንተዝኾኑ ነይሮም ሓገዝዎም ነይሩ ስለምንታይ ንተጋሩስ ይፈልጥዎም እዮም ንባዕሎም እቲ ትግራይ ዝበሃል ክንፀል ስለ ዝደሊ ነቲ ክልል ኣምሓራ ይኹን ነዚ ፈደራላዊ መንግስቲ ዘተኣታተወሎም እውን ትውሓት ስለ ዝኾነ ውፅኢት ናይቲ ፈደራላዊ መንግስቲ ድማ እዛ ናይ ኢትዮጵያ ጫውጫው ዝመልኣ ንሓድሕዳ ትባላዕ ዘላ ሃገርን ክትከውን ስለ ዝኻለት ነቲ ናይ ህወሓት መርሕነት ይፈትዎ እዮም ውፃዮ ነይሩ ህወሓት ከለኮ ኤርትራ ይግደሱላን እዮም ነይሮም እዚኣ ክትፈልጡ ኣለኩም ብዛዕባ ኤርትራ እኮ ይግደሱን እዮም ነይሮም ምስ ተጋሩ እኮ ምስ ህወሓት እዮም እኮ ነይሮም ንኤርትራ ይሕግዝዋን እዮም ነይሮም ስለዚ እቲ ናይ ህወሓት ምውዳቕ እዩ ንሳቶም ሪካሊብሬት ንገብሩ ዝገብሮም ዘሎ ብሕፅር ዝበለ ናብትን ኮለል ክትብል ብዙሕ ትኽእልን ዲኻ ከም ትሪኦም ዘለኻ እዚ ጉዳይ ኣብ መንጎ ግብፅን ብልፅግናን ዝኸይድ ዘሎ ኩነታት ኣሜሪካ ኢዳ ኢትያትሉላ ዶናልድ ትራምፕ ድማ ወሳኒ መራሒ እዩ ፍትሓዊ መራሒ ይበልክኹም ወሳኒ መራሒ እዩ ውሳነ ናቱ ፍትሓዊ ይኮነን ሓደ ግዜ ኣዝዩ ዝተጓዓፀፀ ውሳነ ዝውስን መራሒ እዩ ልክዕ ከምቲ ናይ ራሽያን ዩክሬን ክካየድ ከሎ ነቲ ዘለንስኪ ኣብ ቅድሚ መጋባያ ሓንቲ ኣቕሚ የብልካን ኪድ ስቂልካ ዝበልኩ ካስማዕ ዝበሎ ተባህለ ተሓርጊ ናይ ኤውሮፓውያንን እቶም ናይ ኣሜሪካ ብትሕቲ መጋረጃ ንዓ ግደፍ ኢሎም ዝዘሓልዎ ስለዚ ክጉዕፅዝ ዝኽእል መራሒ እዩ ስለዚ ብልፅግና ኣብይ ኣሕመድ ኣብዛ ጉዳይ እዚኣ ኣብ ኢድ ትራምፕ ኣትሽሎ ካብኡ እቲ ጉዕዞ ናቱ ናበይ ክኸይድ እዩ ብሕጂ ክዝረአ እዩ ካልእ ኣገዳሲ ምዕባለ ትንቀሳቐስ ዘላ ኣብዚ እዋን እዚ ኣብ መንጎ ኣብ ሶማልያ ዝካየድ ዘሎ ጉዳይ እዩ እሱ ድማ እዚ ጉዳይ ዝረአይዎ ምክንያቱ ሃገራት ዓረብ ዝገብርዎ ዘለዎ ኩነታት ንምርኣይ waxaan halkan ka caddaynayaa in waqooyi bari ay tahay dowlad goboleed xubin ka ah jamhuuriyadda federaalk ee soomaaliya waxaa kale oo aan rabaa እዚ ትሪእዎ ዘለኹም ሓደ ዓብዪ ፍጻሜ ታሪካዊ ፍጻሜ ኣብ ሶማልያ ዘጋጠመ እዮም ዝብሉ ዘለዉ እዚ ፍጻሜ እዚ እቲ ኖርዝ ኢስት ዝበሃል ስቴት ኣካል ናይ ፌደራል መንግስቲ ናይ ሶማልያ ብምዃን እቲ ሶማሊላንድ ዝበሃል ፕሮጀክት ከም ሃገር ኣፍልጦ ክወስድ ዝሓስብ ዝነበረ ኣካል ናቱ ዝነበረ ምስ ፌደራል መንግስቲ ክኸውን ምስቲ ናይ ሶማሊላንድ መርሕነት ኣብ ሃርጌሳ ዘሎ ናይ ዓሌት መርሕነት ምዃኑ ዝንገር ምስ ርክብ ክህልወና ይንደልና ብምባል ወሲኖም ኣለው እዚ ጉዳይ እዚ ድማ ነቲ እስራኤል ዝሃበቶ ኣፍልጦ ሓደ ዓብይ ገጅፍ ዝኾነ ጉድጓድ እትይሉ ወይ እውን ብዳርጋ ዓብይ ስምብራት ገዲፍሉ እዮም ዝብሉ ዘለዉ መንግስቲ ሶማልያ ነዚ ክገብር ዝኻለ ካብ በይኑ ተበጊሱ ክገብሮ ከም ዘይክእል ንፈልጥ ነርና መን ተሳቲፎም ላብዚ ጉዳይ እዚ እንተይልካ መን ኣምባሳደራት ናብቲ ቦታ ተንቀሳቂሶም ነይሮም ረኣዩ እዚ ጂኦፖለቲካ እዩ ኣብ ሪል ታይም ዘጋጥም ዘሎ ጂኦፖለቲካ ኢና ንርኢ ዘለና On such a meaningful day that strengthens the unity and integrity of Somalia, we feel great honor and satisfaction to be together with our Somali brothers and sisters. ከም ትሪእዎ ዘለኹም ኣብዚ ኣብ ቅድሚት ከም ዝበለና ናይ ቱርኪ ኣምባሳደር ናይ ስዑድያ ኣምባሳደር ከምኡውን ናይ ሱዳን ኣምባሳደር ኣብቲ ቦታቲ ኣብ ላስ ኖድ ዝበሃል ዘሎ ናብዚ ኖርዝ ኢስት ዝበሃል ቦታ ናይ ሶማልያ ማለት እዩ ኣብኡ ከይዶም ሶማልያ ናሽናል ዩኒቲ ፒስ ኤን ኣላያንስ ኣገንስት ፅዮናውያን ዝግበር ዘሎ ኩነታት ብሓደ ክንከውን ኣለና ዝብል ውሳነ ሂቦም ከም ትሪእዎም ዘለኹም እዚ ሓደ ናይቲ ብድሕሪ መጋረጃ ዝስራሕ ዘሎ ዝበሃል ዓብይ ኣላያንስ እዩ ቱርኪ ስዑድያን ዝርከብዎ ጉዳይ ንርኢ ኣለና ስለዚ ጉዳይ ናይ ሶማልያ ንኢማራት ብህፁፅ ውፁ ድሕሪ ምባል ነቲ ቦታቲ ብስዑድያን ቱርክን ሞር ሽርክነት ምዝን ክልቲአን ሃገራት ይገብሩ ከም ዘለዎ እዩ ዝንገር ዩኤኢ ብግምጣሉ ኣብ ልመና ኣትያ ከም ዘላ ይንገር ዩኤኢ ዝበግን ኢሎም ኣብዚ ከምዚ ትሪእዎ ዘለኹም ኢማራት ከቢድ ዝኾነ ብድሆ ገጢምዎ ከም ዘለዎን ኣብዚ ከም ትሪእዎ ዘለኹም ዶቸቬለ መስለና ኣውፅዎ ከም ዝነበረ እንታይ ይብላ ኣሎ ዩኤኢ requested 1 week extension to withdraw from Somali ports of Berbera and Bosaso
ንብረታ ካብቲ ቦሳሶ ዝበሃልን በርበራ ናይ ሶማሊላንድን ጠርኒፋ ንኽተውፅእ ሕፅረት ግዜ ስለ ዘጋጠማ ሓንቲ ሰሙን ወስኹለይ ብምባል ንፌደራል መንግስቲ ሶማሊያ ትልምን ከም ዘላ እዩ ዝንገር ዘሎ The United Arab Emirates has requested an additional week with from the Somali federal government to complete its withdrawal from the ports of Berbera and Bosaso, according to informed sources. Last week, the Somali government officially terminated various agreements with the Gulf state, marking a significant shift in relations between Mogadishu and Abu Dhabi. The request comes amid heightened political and diplomatic tensions between the two sides. ስለዚህ ኢማራት ኢዳ ሂባ ካብቲ ቦታቲ ምግላፋ ርዱእ ስለ ዝኸውን ዘሎ ግዜ ሃቡኒ ካብዚ ቦታ እዚ ንኽወፅእ ትብል ነይራ ስለዚ በርበራ ምስ ጅቡቲ ክወዳደር እዩ ንቀይሕ ባሕሪ ክቋፀር እዩ ዝበሃል ዝነበረ ጠርኒፋ ንኽትወፅእ ተኣዚዛ ኣላ እዩ ዝበሃል ዘሎ እቲ ፌደራል መንግስቲ ዝሃቦ ውሳነ ድማ ካልኦት ኣገደስቲ ሓይልታት ይድግፍዎ ስለ ዘለው ኢማራት ክትቅበሎ ጥራይ ዘለዋ ናው ኢማራት ካብ ሶማልያ ካብ የመን ኣቐዲማ ጠርኒፋ ክትወፅእ ከምኡውን ካብቲ ስቋጥረ ዝበሃል ደሴት ንሓዋሩ ሓያል ጂኦፖለቲካዊ ምንቅስቃስ ክገብር ኢላ ተሓስቦ ዝነበረት ቦታ እታ ካርታ መክመልሰልኩም እዚ እቲ ቀርኒ ኣፍሪካ ዝበሃል ዘሎ እዚ ቀርኒ ኣፍሪካ ብክልቲኡ ገፃት ክትቋፀሮ እዩ ነይሩ እቲ ሕልሚ ናይ ኢማራት እዚ ንምግባር ድማ ኣብ ሶማሊላንድ ኮፍ ኢላ ነይራ ኣብ ፑንትላንድ ኮፍ ኢላ ነይራ ከምኡ ድማ ታሕቲ ወሪዳ ኣብ ከባቢ ደቡብ ናይ ኬንያ ኣብ ጁባላንድ ዓበይቲ በይዛት ሒዛ ነይራ ኣብ ልዕሊኡ ስቋጥራ ዝበሃል ትሪእዎ ኣለኹም ደሴት በቲ ካብ ሶማልያ ናብ ህንዳዊ ውቅያኖስ ክትኣትዎ ኣለኹም ብወገን የመን ኣብ ዓደን ሕሉፍ ሓሊፎም ኣብ ደሴታት ሓንሽ ሓደ ዓብይ በይዝ ክገብሩ ይጎዩ ከም ዝነበሩ ጠቕላላ ካብዚ ኩሉ ተገሊፋ ኣላ ስለዚ እቶም ኮ ተሪፍዎም ዘሎ ኢትዮጵያ ዝበሃል ሃገር እዩ ብሱዳን እውን ክመፁ ሓሲቦም ነይሮም ኣይሰለጠን ስለዚ ካብ ቀይሕ ባሕሪ ጠቕሊላ ተሳዒራ ኣላ እዩ ዝበሃል ዘሎ ስለዚ እንታይ ክትገብር ኣለዋ መዋፅኦ ክተውት ክደሊ ኣለዋ ሓንቲ ካብቲ መዋፅኦ ምክንያቱ እዚ ሕጂ ኣጋጢምዋ ዘሎ ስዕረት ብሕፅር ዝበለ ሪካሊብሬት ጌራ ክትመልሶ ከምዘይትኽእል ይንገር ነይሩ ኣብ ዝሓለፈ ሓንቲ ቪድዮ ነጊረኩም ነይረ እዚኣ ድማ ኣብ ዝኾነ ጂኦፖለቲካዊ ሪኣላይመንት ወይ እውን ሓድሽ ሽርክነታት ንክፍጠር ዓብይ ጉዕዞ ይግበር ከም ዘሎን ናይ ኢማራት ጉዕዞ ድማ እንታይ ክኸውን ከም ዝኽእል ካብኡ ክንግምት ኢና ኢለኩም ነይረ እዚኣ እስከስምዕዋ ብዙሕ ካብ ዝግብኣ ንላዕሊ ኣቓልቦ ትረክብ ዘላ ኣርእስቲ ኮይና ረኺበያ ኣለኹ ስምዕዋ ኣብዚ A shift is taking place in the world around us, and it could alter the balance of power for decades to come. A clandestine but crucial military triangle is taking shape among Turkey, Pakistan, and Saudi Arabia, which is being billed as Islamic NATO. The seriousness of this alliance can be gauged from the fact that it will operate on the lines of NATO's Article 5, meaning that an attack on one country will be considered an attack on all. To be ከም ትሪእዎ ዘለኹም እዚ እስላማዊ ኔቶ ዝበሃል ብከምቲ ናይ ኔቶ አንቀጻት ሓንቲ ካብተን አንቀጻት ናይ ኔቶ አርቲክል 5 ዝብል ንሓደ እንተሃሪምካ ሰለስተን ከም ዝሃርምካ ዝብል ኣርስቲ ዳርጋ ዓብ ሸፈነ እዩ ዝወሃቦ ዘሎ ዳርጋ ብዛዕባኡ ዝወፁ ዘሎ ሓበሬታታት መወዳእታ የብሉን ብስእሊ ከሪአኩም ከለኹ ግመሩ ትርጉም ኣለዎ እዚኣ ስምዕዎ Countries are moving towards forming a joint Islamic defense bloc. You can call it the NATO of the Muslim world. First, let's talk about Pakistan. ሕጂ ወላ እቲ ብካርታ ገይሮም እቲ ትሪያንጉላር ኔቸር ናይቲ ዝምድና ረይዎ ከመይ ዝበለ ትሪያንጉላር ስሉስ ኪዳናዊ ኣካይዳ ስዑድያ ሃብታም ብፀጋታት ሃብታም ብነዳዲን ብካልእን ዘለዎ ፓኪስታን ኒኩለራዊ ሃገር ከምኡ ድማ ሓያል ዝኾነ ዲፕሎማስያውን ወታደራዊ ሽርክነት ምስ ኣሜሪካ ምስ ቻይናን ዘለዎ ምስ ራሽያ እውን ምስ ሰለስቲኦም እዩ ዘለዎ እቲ ፓኪስታን ዝበሃል ግን ልዕሊ ኩሉ ኒኩለራዊ ሃገር እዩ ሳልሳይ ድማ ቱርኪ ኢንዳስትሪያል ቤዝ ዘለዎ ብዙሕ ህዝቢ ዘለዎ ብዙሕ ፀጋታት ናይ ሞደርን ቴክኖሎጂ እውን ዘለዎ ናይዚኦም ሰለስቲኦም ሓይልታት ምትእስሳር እስራኤል ኣብ መንጎም ኣሎ እዚ ንእስራኤል ቼክ ክገብርዎ ዝኽእሉ እዩ ምክንያቱ ሰለስቲኦም ዓብ ስቃት ካብ እስራኤል ዝስምዖም ሃገራት እዮም ምናልባት ፓኪስታን ለስ ውሕድ ዝበለ ግን እስላማዊ ሃገር ስለ ዝኾነ እስራኤል ታርጌት ትገብሮ ሃገር እውን እዩ ቀንዲ ቱርክን ስዑድያን ሪል ዝኾነ ስቃት ካብ እስራኤል ኣለዎ ስለዚ ክልቲኦም ድማ ኒኩለር የብሎምን ዋላ ካልእ ቴክኖሎጂ ሃብቲ ኣለዎም ኒኩለር የብሎምን እስራኤል ግን ኒኩለራዊ ሃገር ስለዚ ንእስራኤል ኣብ መወዳእታ ቼክ ክትገብሮ ተኮይንካ ኒኩለር ክህልወካ ኣሎ ኒኩለር ድማ ኣብ ፓኪስታን ኣሎ ስለዚ ስዑድያ እቲ ናይ ኔቶ ኮንዲሽንስ እንድሕሪ ኣፅዲቖሞ እዚ ማለት ኣርቲክል 5 ንስዑድያ እንተሃሪምካ ኒኩለራዊ ዘለዋ ሃገር ተሃሪምካ ኒኩለራዊ ግብረ መልሲ ክትበካ ትኽእል እያ ስለዚ ፓኪስታን ነቲ ኒኩለራዊ ሺልድ ናታ ፅላላታ ንስዑድያ ክትባላ ቱርኪ ድማ ኣብኡ ክትኣቱ ማራያ ትጓየ ዘላ እዮም ዝብሉ ዘለዉ ስለዚ እቲ መስርሕ ድማ ድሮ ተጀሚሩ ዘሎ እዩ ኣብ መንጎ ስዑድያን ፓኪስታንን ዝተፈፀመ እዮም ዝብሉ ዘለዉ እቲ ዲል ጥራይ ሕጂ ቱርክያ ናብኡ ክትኣቱ ትህሊ ዘላ እዚያ ጉዳይ እዚኣ ንህንዲ
ንእስራኤል ከምኡ ድማ ንኢማራት ዓብስ እምባደ ክትፈጥር ትኽእል እያ ኢልና ነርና ውፅኢት ናቱ ድማ እዚ ሕጂ ንሪኦ ዘለና ዝበሃል ዘሎ እዩ Mohammed bin Zayed Al Nahyan is expected to arrive in New Delhi on Monday, and the visit is aimed at further deepening the partnership between India and the United Arab Emirates. The visit would add to a series of high-level engagements between the two countries over the past decade. In January 2024, Mohammed bin Zayed Al Nahyan visited Gujarat as a chief guest at the كم تري ودلهم حدا سب بزح تثبيت زقبرو لزنا برينا إمارات نيكس موف نتاي كوني غليو بتاعت مقارجة بزح بعمق مس إسرائيل تراخبن ناتا شركة مس إسرائيل لقد تكالاتفن تحيلن كم زلا ينقرالو جن نا إسرائيل خل مس إسرائيل زلو تحس لزغونه كاوس عيدما نابنت نهر باكستان مس السعودية خوينا تصرح الله خوينا باي ذا واي زي تري ور لهم نابهند كيدهم مسندي شركة نيرو مليسو مسندي مغنياتون هندي باكستان قدامي تسقات ناتا كالاي تشاينا وي تشاينا قدامي كالاي هند باكستان كتبتغل مس باكستان قدم حدا توارح وتهدراوي وقع كايدهم يرو ስለዚህ ኣብቱ ኩና ዝተኻየደ ሓቂ ንምዝራብ ፓኪስታን ዝያዳ ኣድሚ ዓይ ዝበሃል ናይ ፓኪስታን ስጉምቲ ዝወሰደቶ ብዙሕ ሓሲቦም ከም ዝነበረ ይዝንገር ስለዚ ፓኪስታን ምስ ስዑድያ ብዙሕ ገንዘብ ዘለዎ ሃገር ከምኡ ምስ ቱርክ ዝገብሮ ዘሎ ርክብ ንህንዲ ሽግር እዩ ምክንያቱ ፓኪስታን ካብ ቻይና ሓያል ዝኾነ ቴክኖሎጂ ካብ ኣሜሪካ ድማ ሓያል ዝኾነ ቴክኖሎጂ ናይ ወታደራዊ ይወሃበሎ ስለዚ ህንዲ እቲ እንኮ ዘለዎ ፑቲን እዩ ራሽያ ይክቦ ዝኽእል ራሽያ ድማ ድሩትነት ኣለዎ ክቦ ዝኽእል ስለዚ ህንዲ ተቐርቂሩ ኮይኑ ይስምዖ ስለ ዘሎ ናብ መን ከይድሎ ናብ እስራኤልን ናብ ኢማራትን ከይድሎ እዚ ሽርክነት ናይ እዚኦም ድማ ኢማራት ድማ ለንቀነ ኣይዶኖ ናበይ ገጾም ክኸዱ ከም ዝሓስቡ ዘለው ሓያል ዝኾነ ወታደራዊ መናውራታት እውን ጀሚሮም ኣለዉ ሓንቲ ቪድዮ ርየ ነይረ ኢማራት ወታደራዊ ማኒ ተሃዲድ ክገብሩ ከለው ኣነ ብዙሕ ግዜ ወታደራዊ ኩነታት ናይ ኢማራት ንሪኦ ዝነበርና ኣይኮነን ወይ እውን ጋህዲ ዝረአ ጉዳይ ኣይነበረን ግን there was this video let me find it for you ምናልባት ገለ ነገር ክንረኽቦ أقسم بالله العظيم أقسم بالله العظيم እትሪእዎ ዘለኹም ወታደራዊ መናወራ ዝግበር ዘሎ ናይ ኢማራት ወታደራዊ ዓቕሚ እዩ እዚ ምስ ስዑድያ ኣጋጢምዎም ዘሎ ናይ ብሓቂ ተሰሚዕዎም ዘሎ ናይ ብሓቂ ሓያል ዝኾነ ወታደራዊ ተሃዲድ ስለያዊ ጎስጓስ ዓብይ ናይ ሎቢ ታክቲክ ንስዑድያ ንምውዳቕን ንምንብርካኽን ኩሉ ዝከኣሎም ክገብሩ ከም ዘሎም ዓቕሞም ድሩት ከም ዝኾነ ፈሊጦም ኣለዉ ግን ዝግበር ዘሎ ኣካይዳ ገጅፍ ዝኾነ ምንቅስቃሳት ኢና ንርኢ ዘለና ኢማራት محمد بن سلمان ናይ سعوديا ዝገብሮም ዘሎ ጽፍዒት ካብ ቁቋፀርዎ ዝኽእሉ ንላዕሊ ከቢድ ከም ዝኾነ ተረዲዎም ኣሎ ኩሉ እቲ ዝሃነፅዎ ንነዊሕ እዋን ዝቐፀለ ወታደራዊ ስትራቴጂታት ብቕፅበት ክወድቕ ንሪኦ ኣለና ብርግፅ ኢማራት 1 ሚልዮን ህዝቢ ዘለዎ እዩ ስለዚ 1 ሚልዮን ወላ ክንዲ ዝዓጥቕ ካዕጥቕ 1 ሚልዮን ህዝቢ ዘለዎ እቶም ስደተኛታት ኣብቲ ሃገር ዘለዎ ወሲኽካ ግን 8 ሚልዮን ህዝቢ ዘለዎም እዮም ምናልባት ወታደራት ብገንዘብ ዕሱባት የምፅኡ ኮኑ እዮም ፍሉጥ እዩ እዚ ስለዚ ስዑድያ ግን 35 ሚልዮን ህዝቢ ዘለዎ ኣብ ልዕሊኡ ድማ ፀጋታት ኣለዎ ሃብቲ ኣለዎ ካልእ ኣለዎ ስለዚ ከም ንሪኦ ዘለና ኣብ መንጎ እዚአን ክልተ ሓያላት ሃገራት ዝግበር ዘሎ ናበይ ገፁ ክኸይድ ይኽእል ይኸውን ናበይ ከጋጥም እዩ ኢማራት ግን ገጅፍ ዝኾነ ወታደራዊ መናውራ ይግበር ከም ዘሎን ምንቅስቃሳት ይረአ ከም ዘሎን እዩ ዝንገር ዘሎ ገለገለ ፅሑፋት ከም ዘንብቦም ዘለኹ ነዚ ኢማራት እዚ ናይ ኣብ መንጎ ስዑድያ በይና ዘይኮነት ምስ ካልኦት ሃገራት ኮይና ትገብሮ ዘላ ብፍላይ እዚ እስላማዊ ኔቶ ዝበሃል ዘሎ ኣብ ልዕሊኡ ድማ ፖለቲካዊ ድጋፋት ካብ ካልኦት ትረኽቦ ዘላ ንኢማራት ናይ ብሓቂ ኮርነር ክትገብራ ከም ትኽእልን ጨቢጣ ክትሕዛ ከም ትኽእልን ተረዲቦም ኣሎ ስለዚ ነቲ ናይ ስዑድያ ምንቅስቃሳት ስዑድያ ብመትከል ከይዳ ትሰርሖ ዘላ ንሳቶም ብገንዘብ ክግምጥልዎ ክፍትኑ ብዙሕ ጉያ ክገብሩ ከም ዘለዎም ይዝርድኦም ዘሎ ደገፍ ናይ ህዝቢ የብልዎም እቲ ፖለቲካ ናቶም ብፍላይ ኣብቲ ኣማኒ ምስልምና ዝኾነ ህዝቢ ናይ ኢማራት ስእሊ ናይ ብሓቂ ሕማቕ ዘሎ ምናልባት ሰባት ናብኦም ዝኸይድ ዘሎ ምሶም ዝሰርሕ ዘሎ ኣማራፂታት ስለ ዘይብሉ እዩ ምክንያቱ እቲ ኢማራት ዝሃኒፆሞ ዘለዎ ኢንፍራስትራክቸር ናይ ቁጠባ ናይ ፋይናንስ ኣብ ካልእ ሃገራት ክትረኽቦ ይትኽእልኒ ኢኻ ወዲ ግብፂ እንድሕር ኮንካ ወዲ ሱዳን እንድሕር ኮንካ ሃገርካ ፋኺላላ ቢዝነስ ናትካ ኣብ ካልእ ሃገር ፅቡቕ ዝኾነ ኢንፍራስትራክቸር ክትሃንፀሉ ከቢድ እዩ ዳትስ ዋይ ሰብ ኣብ ኢማራት ተዓሚቱ በቃ ኩሉ እቲ ዝግበር ዘሎ ናራየ ናብ ኢማራት ዝኸይድ ዘሎ እምበር በዓል ስዑድያ ነቲ ፋይናንስ ነቲ ቁጠባ ናቶም ፋይናንስ ናቶም ከምቲ ናይ ኢማራት ተወዳዳሪ
ዕዳጋ ተወዳዳሪ ፋይናንሻል ሴክተር ተወዳዳሪ ንካልኦት ሰባት መፅኦም ቢዝነስ ክፈጥሩሉ ዝኽእሉ ዕድላት እንድሕር ከፊቶም ረብሓ እውን ከምፅኣሎም ዝኽእል ንሱ ዝኾነሉ መዓልቲ ስዑድያ ይኹን ካልኦት ሃገራት ዓረብ ሞር ረብሓ ክረኽባ ከለየን ኢማራት እቲ ቀጠር ዝበሃል ኣለዎ እንዲ ግን ቀጠር መራ ንእሽተይ እዩ በዛ ኣብቲ ንእሽተይ ክገብሮ ትኽእል ደረጃ ድሩትነት እዩ ስዑድያ ግን ምስቲ ኩሉ ቫስት ሰፊሕ ዝኾነ ሃገር ዝኾነ ነቲ ኢማራት እትኽተሎ ዘላ መሓመድ ቢን ሰልማን ሊበራላይዝ ገብር ኣሎ ብቀዳማይ ቪድዮ ምፅአልኩም ነይረ ሪል ስቴት ናይቲ ሃገር ሎሚ ሕጂ ኣብዚ እዋን እዚ ናብ ስዑድያ ከይዱ ሰብ ልክዕ ከምቲ ኣብ ዱባይ ዝኹሉ ናይ ኤርትራ ትካላት እውን ኣሎ ትዝክርዎ ድሕሪ ኮይንኩም መፂኹም ገዛውቲ ክትገዝኡ ተደሊኹም ገለገለ ዝብሉ ሪል ስቴት ፕሮፐርቲዝ ዝውንኑ ሃገራት ኣለዉ እዮም ኣብኡ ስለዚ ሰባት ትካላት ኣለዉ ናይ ኤርትራ ኣብ ዱባይ ገዛ ክትገዝእ ተደሊኻ ዝሕግዙ ሪል ስቴት ኤጀንትስ ማለት እዩ ከምኡ ዓይነት ወይ እውን ኣብ ቱርክ እውን ከምሎ ስዑድያ ከምኡ ክትገብር ተጀሚራ እቲ ኣብ ኢማራት ጥራይ ዝውሕዝ ዘሎ ናብ ስዑድያ ገለ ክፋል ክመፅእ ተጀሚሩ ነቲ ቢዝነስ ላንድስኬፕ ናይ ኢማራት ክወዳደሩ ይኽእሉ እዮም ካብ ሎሚ ንፅባሕ ክገብርዎ እዮም ክብለኩም ኣይክእልን ምክንያቱ ኢማራት ከይዶም እዮም ኣብኡ ኢማራት ትኸዱ እንድሕር ኮይንኩም ዱባይ ትኸዱ እንተኮይንኩም እቲ ናይ ፋይናንስ ሴክተር ናቶም ምስ ናይ ኤሮጳ ኣነ ኣብ ኤሮጳ ስለዝቕመጥ ካብኡ እውን ንላዕሊ ኣድቫንስድ ኮይኑ ሞር ሰልጢኖም ሞር ሃብቲሞም ሞር ንቕሚት ከይዶም ዓበይቲ ቢዝነስ ፒፕል ሓሳባት ዘለዎም ካብ ኤሮጳ ታክስ ስለዘይብላው ብዙሓት ናብኡ ከይዶም ትካላቶም ኣብኡ ስለዘማዕበሉ ኣብዚ እዋን እዚ ስዑድያ ብቐሊሉ ኣብቲ ናይ ቢዝነስ ተወዳዲራ ክስዕሮም ትኽእል እያ ክትብል ኣይትኽእልን ኢኻ ግን እዚ ንሪኦ ዘለና ኩነታት ናይዞም ሰለስተ ሃገራት ንኢማራት ዓቢ ብድሆ ፈጢረላ ከም ዘሎን ናብ ዞባና ናብ ቀይ ባሕሪ ክመፅእ ከሎ ድማ ኣብ ሱዳን ብዙሕ ሰብ ተስፋ ገይሩሎ እዚ ንሪኦ ፀናሕና ሽርክነት ንጉዳይ ናይ ሱዳን ኣብ ምኽታም ዓቢ ተራ ንክፃወት ኣብ ሶማልያ ዓቢ ተስፋ ኣንቢሮም ኣለዉ ናይ ስዑድያን ናይ ቱርኪ ከምኡ ድማ ኢማራት ቀጠር ተተወሲኸትሉ ምክንያቱ ቀጠር ዲፕሎማስያ እውን ፋይናንስያ እውን ዓቐም ስለ ዘለዋ ስለዚ ቀጠር ሶማልያ ንሶማልያ ማለት ቀጠር ግብፂ ቱርኪ ስዑድያ ብሓደ ኮይኖም ንሶማልያ ተሓጊዞማ ሓድነት ናይ ሶማልያ ኣብ ምዕቃብ ዓቢ ኣስተዋፅኦ ክህልዎ ክእል እዩ ብርግፅ ናቶም ኣጀንዳታት ስለ ዘለዎም ቀሊል ክኸውን ኣይኮነን እዚ ኣብ ግብፅን ሶማልያን ተተራእዩ መን ኣሎ መንጎ ትሪእዎ ኣለኹም ብልፅግናን ኣብን እዩ ዘሎ ብልፅግና ድማ ኣብ ሱዳን ሽግር ኣለዎ ኣብ ሶማልያ ሽግር ኣለዎ ምስ ኤርትራ ድማ ሽግር ክፈጥር ይደሊ ኣሎ ስለዚ ኢፌክቲቭሊ ኮንቴይንድ ኮይኑ ዘሎ ንሱ እዩ ግን እዚያ ንብልፅግና ሓንቲ ኣገዳሲት መስኮት ትኸፍተሉላ እዛ መስኮት እዚኣ ድማ ምናልባት እታ እንኮ መዋፅኦ ናቱ ክትከውን ትኽእል ንሳያሳ ድማ እዚኣ ኩሉ ግዜ ንብላ ማለት እዩ እስራኤል ዝበሃል ፋክተር እዚኦም ኩሎም ከምዚ ክተኣኻኸቡ እንተሪያ እስራኤል ንባዕላ ኣብቲ ጌይምቲ ክትኣቱ ክትፍትን እያ ስለዚ እስራኤል ንብልፅግና ከምኡ ድማ ኢማራት ንብልፅግና ዋላ እውን እቲ ናይ ህንዲ ምምፅኡ ምስኡ ዝተሓሓዝ ክትሪኦ ትኽእል ኢኻ ናይ ህንዲ መራሒ ናብ ኢትዮጵያ ከይድዎ ዝነበረ እውን ዘተሓሓዝ ነገር ኣለዎ እዩ ፓኪስታን ስዑድያ ምስ ገለ ዝግበር ዘሎ ይርይዎ ስለ ዘለዉ ንሳቶም ምስቲ ናይ ኢትዮጵያ ምስ እስራኤል ዘለዋ ቅርበት ምስ ኢማራት ዘለዋ ቅርበት ርያ ህንዲ ናብ ብልፅግና መፂኦሞ ዝነበሩ እውን ምሱ ዝተሓሓዝ ነገር ኣለዎ ኩሉ ንሪኦ ዘለና ሕልኽልኽ ዝብል ዝመስል ኣብ ከባቢና መፂና ክንሪኦ ከለና ንኤርትራ ወሳነ ተራይ ዝገጥፈላ ኤርትራ ኣብዚ እዋን እዚ ፅቡቕ ዝኾነ ሽርክነት ጌራ ነቲ ዘለዋ ፀገማት ኣብ ምብዳህ ዲፕሎማስያዊ ዕፅዋን ክባን ክመፃ ዝኽእል ንምብርዓን ቁጠባዊ ሽርክነታት ናታ ንምሕያል ንክመፃ ዝኽእል ኩሉ ዓይነት ፈተናታት ንክተቀላጥፍ ኣብዚ እዋን እዚ ኤርትራ ብዙሕ ዲፕሎማሲ ክትገብር ይምነ ትምኒት ናተ እዩ እንታይ ይገብሩ ኣለዉ ድሕሪ መጋረጃ ይኹም ብቅድሚ መጋረጃ ብሓፈሻ ንሪኦ ኣለና ግን ኤርትራ ቅልጡፍ ዝኾነ ነዚ ሕጂ ተፈጢሩ ዘሎ ሃዋህው ኣብ መንጎተን ዓረብ ተፈጢሩ ዘሎ ብኣስርያ እውን ሽግራታ ቀልጢፋ ንክትፈትሕ ክትጓየ ንኣብነት ምስ ቀጠር ዝነበረ ፀገም እንታይ ይብሉ ነይሮም ቀጠር ንባዕሉ ካብ ሶማልያ እውን ተሰጊጉ ዝነበረ እዩ ሕጂ ግን ምስ ኢማራት ዘጋጥም ዘሎ ስለዚ ርዩ ንኢማራት ሰጊጎም ምስ ቀጠር እዮም ዝምድና ምስ ስዑድያ ምስ ቀጠር ምስ ቱርኪ ምስ ገለ እዮም ዝገብሩ ዘሎ ሶማልያ ኤርትራ እውን ምስ ቀጠር ዘለዋ ዝምድና እንተተዓርዩ ኣብ ፅቡቕ እንድሕር ኮይኑ ምስ ስዑድያ ምስ ግብፂ ምናልባት ምስ ቱርኩ ዝበሃል እውን ዝእመን ኣይኮነን ግን ምስ ቱርኪ እውን ፅቡቕ ዝምድና ምግባር ማለት እውን ዕድል ምፈጠረ ነይሩ ምክንያቱ እቲ በዓል ቱርኪ ሱቕ ኢልካ ገዲፍካዮም እውን ምስ ብልፅግና ሽርክነት ክገብሩ ይኽእሉ ኮኑ ይነብር ነው ብሓፈሻ ኤርትራ ነቲ ተፈጢሩ ዘሎ ዊንዶው ኦፍ ኦፖርቹኒቲ ፉሊ ካፒታላይዝ ጌራ ሽርክነት ናታ ንዘለዎ ኔትወርክ መሊሳ ከተስፍሖ እንትትኽእል ኣነ ከም ኤርትራዊ ደስ ምበለኒ ሕጂ ንሽተ ሰሚዕና ናብቲ ናይ ከባቢና ብፍላይ ኣብ ኣምሓራ ዘጋጥም ዘሎ ክንከይድ ኢና
ትራምፕ በታላቁ የኢትዮጵያ ህዳሴ ግድብ ዙሪያ ለግብጽ የላኩ ደብዳቤ በገጽታው ሰላምን የሚሰብክ ቢመስልም በውስጡ ግን እጅግ የረቀቀና ተንኮል የተሞላበት የፖለቲካ ወጥመድ አዝሏል። ትራምፕ በዓለም አቀፍ ድርድር ላይ ያላቸውን ስምምነትን የማስገደድ አቅም አሁን ወደ አባይ ወንዝ ይዘው መጥተዋል። ትራምፕ በደብዳቤያቸው መጀመሪያ ላይ ውሃውን አንድ ሀገር ለብቻው መቆጣጠር የለበትም የሚል ጽኑ አቋም አንጸባረቃቸው ዋሽንግተን የወንዙን የውሃ ድርሻ በተመለከተ ትራምፕ በታላቁ ከም ትሪእዎ ዘለኹም ኢትዮጵያውያን ዝብልዎ ዘለዉ ናይ ትራምፕ ደብዳቤ ብዙሕ ተንኮል ዝተመልአት ደብዳቤ ከም ዝነበረትን ኢትዮጵያ ድማ ሓደጋ ተውርድ እያ ዝብል ትንተና ብኢትዮጵያውያን ብኩሎም ነቲ ኩነታት ብቐረባ ዝከታተልዎ ዘለዉ ንሰምዖ ዘለና ኢና። ስለዚ ኣጋይን ኣብ መንጎ ዓረብ ዘጋጥም ዘሎ ባእሲ ንኢትዮጵያ ኣብ ሓደጋ እትይዋ ኣሎ እናተባሃለት ከላ ተወሳኺ ድማ ናይ ትራምፕ ኣንጻሮም ኮይኑ ምስ ግብፂ ኮይኑ ምምፁ ብክልተ ወገን ሓደጋ ወዲቕዎም ከም ዘሎ ብልፅግና እዮም ዝንገሩ ዘለዉ። ንዓታቶም ሓደጋ ድማ እንታይ ኢና ኢልና ንሕና ደጊምና ደጋጊምና ንኤርትራ ብልጫን ፅቡቅ ነገርን እዩ። ኤርትራ ሞር እዚ ነገር እዚ ካፒታላይዝ እናገበረቶን እናረብሐትሉን እናተጠቀመትሉን ክትከይድ ድማ ተራ ኤርትራዊ ዝምነዮ ከማይ ቅዱስ ኤርትራዊ ወይ እውን ናይ ኤርትራ ቤትን ብልፅግናን ሓይልን ንደሊ ንምነዮ ነገር እንተሎ ነዚ መድረክ እዚ ፍሉይ ክንጥቀመሉ ኣብ ዲፕሎማሲ ካብ ዝነበረና ሽግር ወፂና ኣለና። ሓንቲ እጅብ ዘላ ብዙሓት ዝሓቱኒ ሓንቲ ቪድዮ ናተይ እውን ሸንኮለል የብልዎ ኣለዉ ፕሬዚደንት ኤርትራ ብጉዳይ ናይ ኣሜሪካ ክዛረብ የብሉን ትብል ቪድዮ ኣነ ከምኡ ክብል ከለኹ ኣብ ካልእ ኮንቴክስት የለ እቲ ኢንተርቪው ዝገበሮ ሕማቕ ይብል ኣይነበርኩን። ግን ኣሜሪካ ኣብዚ እዋን እዚ ኣብ ካልእ ከይዳ ስለ ዘላ ዋላ እኳ እቲ ኮመንተር ናቱ ዝነበረ ኢለ ኣብቲ ግን ዘድልዮም ቆሪፆም ስለ ዝዛረቡ ዘለዉ እምበር ኣነ ዝበልኩ ኣሜሪካ ከምቲ ፕሬዚደንት ኢሳያስ ዘንብቦ ዘሎ ኣሜሪካ ካልእ ጉዳያት ናታ ኣፀቢቑ ሓኒቑ ሒዝዋ ከም ዘሎን ስለዚ ኣብ ጉዳይ ናይ ኤርትራ ዘለዋ ፅልዋ ብኢድ ኣዙር ካልኦት ኣጀንዳታት በዓል እስራኤል ዶ በዓል ገለመለ ዝገብርዎ ዘለዉ ስለዚ ኤርትራ ዋላ ፕሬዚደንት ኢሳያስ ኣነፂሩ ኢሉ ብዛዕባ ኣሜሪካ ምሳና ትበዓሳላ ገለገለ ይበለን እቲ ጉዳይ ናቱ ኣብ ካልኣ ከም ዘላ ኣሜሪካ እዩ ተዛሪቡ ነይሩ። ኣነ እውን ንሕና ሞር ኣተኩሮናትና ዋላ እኳ ብቐጥታ ምስ ኣሜሪካ ንገብሮ ዝምድና ሽግር ክፍጠረሉ ዝኽእል ምዃኑ እቶም ኣብ መንጎ ዘሎ በዓል ኢማራት ድዮም ገለ ይፅይቕዎ ከም ዘለዎ ተዛሪቡ ፕሬዚደንት ኢሳያስ ኣነ እውን ዝብል ዘለኹ ምስ ኣሜሪካ ዝግበር ብኢድ ኣዙር ጥራይ ክኸውን ዝኽእል ሕጂ ስዑድያ ሒዝና ኣለና ግብፂ ሒዝና ኣለና ሞር ካልኦት እውን ክበሃል ቀጠር ገለ ወሲኽና እውን ዝያዳ ዋላ እውን ብዘይ ኣሜሪካ እውን ሽግርና ክንፈትሓሉ ንኽእል ኣሎ ቢካዝ ኣሜሪካ እኳ ኣብ ልዕልና ዘለዎም እገዳ እውን ድሩት እገዳ እየ ኣብዚ እዋን እዚ ብዙሓት ሰባት ኣለኹም ናይ ስዊፍት እገዳ ኣለዋ ኤርትራ ዝብል ኣተሓሳስባ ኣነ ሪሰርች ገይረ ኣምፅልኩም ኤርትራ ናይ ስዊፍት እገዳ የብላ ናይ ስዊፍት እገዳ ኣብ ልዕሊ ኤርትራ የለን ኣብዚ እዋን እዚ ስለዚ እቲ ኣሜሪካ ኣውሪዳቶ ዘላ እገዳ ኣብ ልዕሊ መራሕቲ ኤርትራ እዩ ከምኡውን ኣብ ልዕሊ ቁጠባዊ ማሕበራት ናይ ህግደፍ ከም በዓል ሕድሪ ድኳን ሕድርን ቀይሕ ሬትስ ኮርፖሬሽንን እዚኣቶም እዮም ነዚኣቶም ድማ ቀሊል ኣይኮነን ክለዓል ምክንያቱ መዓት ፖለቲካዊ ድራማ ስለ ዘሎ ብድሕሪኡ እቲ ዶናልድ ትራምፕ ጥራይ ክፈትሖ ዝኽእል ዘይኮነ እቲ ሰነድ ዝበሃል እቲ ኮንግረስ ዝበሃል ገለብለ መዓት ሕልኽላኽ ኣለዎ ሎቢ ናይ በዓል ኢማራት ናይ በዓል እስራኤል ድማ ረብሓታቶም ስለ ዘለዎ ቀሊል ኣይኮነን እዚ ገዳ እዚ ክለዓል ስለዚ ኤርትራ ንዕኡ ምስ ኣሜሪካ ዝምድና ክትፍትን ፅቡቕ እዩ ግን ብኢድ ኣዙር ምናልባት ምስቶም ካልኦት ድማ እንታይ ዝብል ትፅሕፉ ኤርትራ ሞር ምስ ቀጠር ዝምድና ዘይትገብር ዘላ እዚኣ ትፀሓፈለ ኣነ ግን ኣይቅበላን ስለ ዘለኹ ጥራይ እምበር ኤርትራ ምስ ቀጠር ዝምድና ክትገብር ዘይትደሊ ዘላ ቀጠር ምስ እስራኤል ትተፋነን ከም ዘላ ይርዩ ስለ ዘለዉ እቲ ምትፍናን ናብ ኤርትራ ንኸይመፅእ እውን ይጥንቀቑ ስለ ዘለዉ እዩ ፅቡቕ እዩ ቨሪ ስማርት ሙቭ ግን እስራኤል ከገዲፋትና ድያ የትሕቱ ኣነ ዝብል ዘለኹ እስራኤል ኣንጻርና ሕማቕ ምግባር ከገዲፋቶ ድያ እዩ ስለዚ ኣብዚ ተዓንተበ ዝነበረት ብዛዕባ እዚኣ እየ ትዛረብ ዘለኹ ጀስት እቲ ኮንቴክስት ክበኩም ኣብዚ ንሪኦ ዘለና እዚ ናይ ሎቢ ናይ ቀጠር ዝብልዎ ዘለዉ ስለዚ ቀጠር ትገብሮ ዘላ ንእስራኤል ክስዕራያ ብዲፕሎማሳ ይብል እየ ኣለኹና እስራኤል ግን ንዓና ኩሉ ግዜ ከም ንሽግርና ዝዓጠቐት ሃገር እያ ስለዚ ሓደ ሓደ ግዜ ንሕና እውን ኣንጻራ ዘይኮነሲ ባዕላ ትፈልጥ ኢልና ረብሓና ክንገብር ምፍታን እውን ሓጋዚ ምኾነ ነይሩ ንኣብነት እስራኤል ንሶማልያ ከተውድቃ ኢላ መፅያ ኣላ ብሶማሊላንድ ገይራ ግን ሶማልያ ድማ ብዝኾነ ይኹን መንገዲ ምስ ካልኦት ሓይልታት ኮይነ ነፍሰይ ከትሕነ ኢላ ትምክት ኣላ ስለዚ ኣብ መወዳእታ ምርጫ ናይ ኤርትራ ካልኩሌት ዝኾነ ምርጫ ግን እቲ ተፈጢሩ ዘሎ ሃጓፍ ልክዕ ከምቲ ምስ ብዙሓት ንሰርሖ ዘለና ሞር ዕምቆት ወሲኽና ናይ ፖሊሲ ናይ ኤርትራ ካብ እስራኤል ኣዝዩ ጥንቃቐ ዘለዎ ኮይኑ ይስማዓኒ ካብ እስራኤል ኣዝዮም እዮም ጥንቀቑ ፅቡቅ እዩ ግን ኣነ ኢለ የቅድሚ ሕጂ እውን ኢለ ፀላኢኻ መን ምዃኑ ፈሊጥካ ካብኡ ምጥንቃቕ ልቦና እየ ዝብላ ኣነ ከምዚ ዕንጅልና ዝተመልኦ ባዕሎም ይፈልጡ ገለ ገለና በልካ እዚ ኩሉ ኣፍሪካ ንእስራኤል ገለ ክብሉ ከሎ ኤርትራውያን ጥንቃቐ ይወስድዮም ኤርትራ እስራኤል ዝበሃል ሓደገኛ ሃገር እዩ ሓደጋ ክፈጥር ዝኽእል እዩ
ሓንቲ ከይበልና ይኸለና ዝገብሮ ዘሎ ንሪኦ ኣለና ድሕሪ ስጉምቲ ወሲድና ኣንጻርና ኣግሬሲቭሊ ክንቀሳቐስ ዝኽእል ስለ ዝኾነ ጥንቃቐ ይወስድዮም ስለዚ ኤርትራ ጥንቃቐ ምውሳዳ ልቦና ጥራይ እየ ዝብላኒ ግን እቲ ጥንቃቐ ድማ ከዓ ኮስት ቤነፊት ኣናሊሲስ ናቱ ማለት እስራኤል ስርሑ ይገደፈ ተንኮሉ ኣይገደፈ ኢማራት ዝገብሮ ዘሎ ተንኮል ምስ እስራኤል እዩ ስለዚ ንዓና ድማ ታርጌት ገይሩና ነቲ ኢማራት ዝበሃል ስለዚ ኣብዚ እውን ብኸመይ ኣነ ዝምጉት ዘለኹ ግን ኩሉ ንገብሮ ዘለና ሓሳባት ምቅያር እዩ ስለዚ እቲ መንእሰይ ኣብ ደገ ዘሎ ንመንግስቲ ኤርትራ የማኽር ከም ዘለኹ ትፈልጡ ኢኹም እቲ ሓሳባት ከም ዜጋታት ንበዩ The next topic which is very relevant right now is this one እዚያ በዚያ ክንጅምር ፋኖ ብሔራዊ ንቅናቄ ምስረታን አስመልክቶ ሰጠ መግለጫ ሰዓታት አሊያም ቀናት ሁሉ ነገር ተጠናቋል ምናልባት ነገ ምናልባት ዛሬ ምሽት ወይንም ንጋት ላይ አላውቅም ሁሉ ነገር ተጠናቋል እንኳን ደስ ያላችሁ ብያለሁ ከዛን ቀን ጀምሮ ግን ሁላችንም ስራ ይኖረናል ስለ አማራ እንሰራለን ምንም ብዛዕባ እንታይ እዩ ዝዛረብ ዘሎ እዚ ፖዚቲቪቲ ኣብ ኣምሓራ ዝረአ ዘሎ እንታይ እዩ ካበይ ዝመፅእ እንድሕሪልኩም ከም ትሪእዎ ዘለኹም ፋኖ unifies new unified front aims to overthrow Ethiopian Prime Minister Abiy Ahmed ስለዚ ከም ትሪእዎ ዘለኹም የአማራ ፋኖ ብሔራዊ ንቅናቄ ዝብል ወይ እውን ኣምሓራ ፋኖ ናሽናል ሙቭመንት ሓደ ሕብረት ዘለዎ ሓይሊ ወታደራውን ፖለቲካውን አቆይሞም ከም ዘለው in a major shift within the Ethiopian conflict various resistance groups fighting against the administration of Prime Minister Abiy Ahmed have unified to form the Amhara Fano National Movement. This consolidation follows 30 months of persistent armed resistance in Ethiopia's Amhara region and beyond. The movement has established a central command led by Zemene Kassé as chairman. He is supported by Henok Adese, deputy chairman for political affairs, and Habtewalde, deputy chairman for military affairs. The organization's strategic operations are further strengthened by General Tafarra Mammo, who heads the military wing, and Gata Asrada, who leads the political department. ስለዚህ ፋኖ ሓደ ኣገዳሲ ስጉምቲ ወሲድሎ እሱ ድማ ዝነበሮም ፍልልይ ኣፅቢቦም ሓደ ወታደራውን ፖለቲካውን ሓይሊ ኣቆይሞም ኣለው ሓድነት ናይ ፋኖ እዩ ፋኖ ሓያል ዝኾነ ሕብረትን ሓድነትን ዘይምግባሩ እዩ ንብልፅግና ክሳብ ሕጂ ኣፅኒሕዎ ዘሎ እምበር እቶም ፋኖ ዝበሃሉ ኮላ በቢ ዘለውዎ ከምዛ ሕጂ ዘለዋ ጥራይሲ ዝገብርዎ ዘለዉ ኮዚ እዩ ከም ትሪእዎ ዘለዎም ብዝኸድዎ እዮም ዝማርኽዎ ዘሎ ብዝኸድዎ ንብልፅግናን ሰራዊቱን ብዝኸድዎ ክማርኽዎ እዮም ዝዕሉ ዘለዉ ስለዚ ሕብረት ገይሮም ኮኦርዲኔትድ ዝኾነ ሕብረት እንድሕር ገይሮም ናይ ደጋ ሓይሊ ክሕግዞም እውን እንተደልዮም ሓገዝ ማለት እዩ ሓገዝ ክረኽቡ ክእሉ እዮም ብቐሊሉ ስለዚ እዚ ሕብረት እዚ ነዚ ሕብረት እዚ ዝሰምዐ ብልፅግና እዩ ኤርትራ ሰራዊት ወታደራዊ ሓገዝ ንፋኖ ትባላ ዝበለ ፖሊስ ፍላግ ብልዎ እዚ ዝመፆ ዘሎ ሓደጋ ይፈልጥ ስለ ዝነበረ ዝመፆ ዘሎ ሓድነት ንሱ ኣብ ዜና ኣብ ላልነት ንኸይፈጥር እንታይ ኢሎም ሻዕብያ ብረት ንፋኖ ክዕጥቕ ብእንታሽሙ ረኺብናዮ ዝብል እዚ ዜናታት ዝትሰምዕዎ ዝነበርኩም ካብ ዝተበገሰይ ነይሩ Moving on. Let's turn our attention. Eritrea have clashed yet again. It has accused them of escalated tensions. Ethiopian police said that it seized over 50 ከም ትሪእዎ ከምዚ ዝሰማዕናዮ ኣብ ዝተፈላለየ ሰራዊት ፖሊስ ናይ ኢትዮጵያ ልዕሊ 50,000 ዝኸውን ጠያይትን ካልእን ናብ ብልፅግና ዝስደድ ዝነበረ ካብ ኤርትራ ከም ዝሓዘ ናብ ፋኖ ዝኸይድ ዝነበረ ከም ዝሓዘ ዝብል ድራማ ዝገብሮ ዝነበረ ካበይ ዝብገስ ምዃኑ ፍሉጥ እዩ እቲ ዕላማ ፋኖ ሓድነት ይገብር ስለ ዘሎ ሓድነት ናይ ፋኖ ድማ ንኣቢ ዕምሩ ዝሕፅር ምዃኑ ስለ ዝፈልጡ እንታይ ገብርሎም መጀመርያ እቲ ሓድነት ናይ ፋኖ ኣዛረባ ረስቲ ኮይኑ ኩሉ ሰብ ብዛዕባ ከይዛረብ ናብ ሻዕብያ ትዊስት ክትገብሮ ኣለካ ሻዕብያ ሓጊዙ ዝብል ነቲ ናራቲቭ ሓድነት ናይ ፋኖ ክወዳደሮ ሰብ ድማ ብዛዕባ ክዛረብ ፋኖ ብሔራዊ ንቅናቄ ምስረታን አስመልክቶ ሰጠ መግለጫ ጥር 9 ቀን 2018 ዓመተ ምህረት እነሆ ዛሬ ጥር 9 ቀን 2018 ዓመተ ምህረት ኢትዮጵያንና ቀጠናውን የሚያተራምሰው የብልጽግና ቡድን እስትንፋስ የሚፈልቅበትን ሸለቆ የሚዘጋ ታሪካዊ ውሳኔ ወስነናል እጂ ኣብዚ ኣብ ካልእ ክትሰምዕዎ ትኽእሉ ኢኹም እቲ ፅቡቕ ነገር እንታይ እዩ ክርዳእና ዘሎ ስለምንታይ እዚ ንሰምዖ ዘለና ነገራት ኣዝዩ ኣገዳሲ ይኸውን ኣሎ ሓደ ኣብይ ኣሕመድ እንታይ ይደሊ ኣሎ ሽምግልና ፋኖ ምሳይ ዲስካሽን ክገብሩ እዮም ዝብል ፕሮፓጋንዳ እንኳን ላይ ንሕብረት ኣፍሪካን ኢጋድን ኢትዮ ፕሮፓጋንዳ ክገብር ቀኒ
بقمت قالوا فانا انت قبر له حدنتو كابت زنبرن لعلي حدنت جيرو حدا جنبار حدا زجيرنا كن وقع كاينا يبللو سلازي ابي احمد بوليتيكاو معلبينا زينا يا محرق قال سنخ قبر زفتونه كله ما يعميخو خمس طرفين انرزالنا سلازي زخونه يقولنا يبلصقنا من قسقاسا وش إثيوبيا دراما انت دي كوينو مفتحي فتر كم زي اللي نفانو عدك وريدوم يلو كتسلس سبات همتيو قالس كم زودا زولو حزب إثيوبيا وشتاتيكو مساناغي بوليتيكاو ديسكشنز يو تودي قالنا بلغلو نو ماي فريند you are dreaming تحلمي غازلغا بقمت علي زولو تكون النتي والله لذي تخالاي نطبع مقايرو بزن بلو زلنا دما فانو 3 وارح لا لكلت عمل زقصر قال سنات مالتي انتي ريكا ريزيلينس ناتو ناي مصوار ناي قصالنت هذا قالسي بفلاي كم زي ناي فانو زمسله ننوح كقصل اندحر قيلو كل زي كحيل زغل مغنياتو كم إثيوبيا أو عدو زنبره ناي علم دقاف زنبرو أصوار على حق سراويت على نزبل قاتل يخل نير مغنياتو دخوم كله كتفو يخل نير فتيني ما يفتنا يكون ما عد زي يفتين أي سلطة سلازم انتهي مالتيو ناي فانو قالسي نحوارو كغيروا كم زي كله ስለዚህ እቲ ፋኖ ዝበሃል ቃልሲ ንሓዋር ክቕፅል ዝኽእልን መመሊሱ እናሓየለ ክኸይድ ዝኽእልና ንርኢ ዘለና ብግምት ኣለው ናይ ጂኦፖለቲካ ምንቅስቃስ ድማ እንታይ ንብል ኣለና መጠን ሱዳን እናሓየለ ድመፀትሉ መንግስቲ ሱዳን ድማ ሓደ ካብቲ ነቲ RSF ከተንስኦ ዝኽእል ትንፋስ ክቦ ዝኽእል ሓይሊ ካበይ ከም ዝመፅእ ይፈልጡ እዮም ካብ ኢትዮጵያ ክመፅእ ዝኽእል ስለዚ ንኢትዮጵያ ከም ፀላኢት ሃገር እዮም ንዓዓ ንምምካት ነዚ ናይ ብልፅግና ስርዓት ንምውዳቑ ምስ فانو كسرحو خليهم تويون كورودور أفدقة كفتي خليهم جبت دما كل جزء دليوا أكاد نجار نتلصي ولا قا فانو حيال كوينو نبلتقنا سعيرك حيال كون زي دليل تخونو فانو كده مساس جب فتش ما يدليني لذي ميديا أنا جبت بزعق زي نزناي فانو مقصقاص أدلا زبا ولا زي جتري وصنعكم نقرأ من قدك كرتاكم زي ميديا زي أنا جبت يو تري ورد لهم زي DNE زبلزلو أنا جبت زي ميديا زي كم زجيرهم أقولهم بين international media تقبلنات كلها كم زغلت على سنة فانو أصابع قمنا بتهزبي زغرب وصلوا نشاتهم ميديا ناتومي سلازي بجبسي دقاف على اللوي بيرتراخه برقص دقاف كلوي الجنت زي اللي كلوي شعبي هذا ما نأبي بخمي من قدي دكتو قصد كم زغلي فلتي بخمي من قدي كم تنسو كم زي نقوم بشيتنا مايكروفونات وزي زاربة زي كونه بسلاحتا كب كيوو ጨርቆ خدربيو خم زغل كمان تلو خم زغلينا نرزالنا معناته كم إثيوبيا زعم السل هجر زبلتقنا زمر حزل هجر نتما كلاي منجسي نكتو دغو كابوز تعبنا جريالا أبوش إيرترا تقاومتي يلو أب حدا بوتانا إيرترا جنبار حيزان صار منجسي زواجا يلا سلازنا إيرترا نكتو ود أيكونن بلتقنا نأمريكا يكبير نير كل جزء حدا ساعات كتو دغو هقف كل وكاك خلال ويا كم زي على فنزويلا زجبروا وتحضرات حس كامتي حاجة لقطتنا لك which is very difficult معناته إيرترا بخمو كود صغل سرعات كم زي كونه calculate جرامي مع by the way سبسابون هذا جزء يبكم نيرا يعني هذا جزء أب جزء أوباما كم متحسبين يركب جبت زلوا وتحضرات كم فناتهم أبي إيرترا قال وتحضرات سقوم تكوزدو حسيبهم هذا جنرال أي واسعكم نيلو قد من عمق باركاي لو أن عبنا ما خرطناتون قد من السقوم تمساتك من إيرترا توم شعبيا من بخانو مساعات جبريلو كم يلوم مزيوم كم يعاني سبات يمزيوم صيل كا خمزي حنت هاجرنا أفريقيا بوتا دراح أغمكن علي أنا خليل كا بسمع زق بردي كونه مزعات يدلي زوم سبات زياتهم مزعات ريبو بخاميد مزيوم بس من تواجيهم يمزيوم لذي راشاب حبر السوفيت بليونات حق زياتهم درج كعوات هيكالينو زوم سبات زياتهم كم تتنعقوم ويون كم تاب صحف تنببوه ويون كم تي ناي إثيوبيا ما راح تزرق رقم كم ما يكون إنكاغي اللي يكون مزبلهم فلانهم كعيرهم بق أنا ترجيم نمدخان تراي نقصد نتزبي توقع كم دوتس إيرتراو بكل سدات كيدو فحفح كم زبل إيرتراو نسمع كم زداخم كل ذكالي أجندة تاتو بوقعي زسرحوا له نريو زنبرنان نعمتات كتصيلو نسون جزيو حكيمو زودقان زت أفشل مالتيو إيرتراو نتكتفو وز حسب دما كم زخلع كم زجبرون بحاوي تفتينو كم زوتس زجبروا يوم زجي نبلتقنا كون كلوجن أزيوم زمسلو مل من سيات ايديولوجيكالي بس حسب حيال مغنيات زلوم زبام حرا كاب بلتقنا ترى ديكونس نعمتات زغصله سيستماتيكالي كباورز هدمناني يرز بالبحلاي هاي لسلاسي يكون درج يكون كلهم جمنا امحرا انترستز نبرو ما يكون زبام حرا
ከመይ ገይሩ ኣብ ፖለቲካ ኣንደርማይንድ ኮይኑ እናተዳኸመ ከም ዝኸዩ ዝገብሩ እዮም ዝብሉ ምናልባት ሃይለ ስላሴ ይብሉን እዮም ግን ደርጊ ከምቲ ዝድለ ዕድላት ይህቦም ኣይነበረን ኢህአደግ ድማ ጠቕላላ ንህዝቢ ኣምሓራ ከም ዘዳኸም ከም ዝገበሮን ኣብ ብልፅግና ድማ ነታ ናይ ወደግ ፕሌይቡክ ብኦሮሞ ተኪዩ መሊሱ ይቕፅል ኣሎ ስለዚ ሓያል ዝኾነ ሰረት ዘለዎ ስምዒት ዘለዎ ቃልሲ ዘለዎ ስለዚ እቲ ናይ ፋኖ ምንቅስቃስ ድማ ሓደ ካብቲ ንኤርትራ ትግራይ እንተኸይድካ ድማ ተመሳሳሊ ስለዚ ኣብ ትግራይ ዘሎ መንፈስ እውን ካብኡ ዝፍለ ኣይኮነን ኩሉ እዚ ድማ ነዚኦም አንጻርና ኡይ ዝብሉ ዘለው ካብኡ ዝብገስ ስምዒት የሆነ ፍላጎት የለው ምክንያቱም የራስ የሆነ ፍላጎት እንዲኖር እኮ መንግስት መሆን አለበት አትሊስት ማንኛውም በኩል በሻቢያ ተደግፈህ በሌላ በኩል ደግሞ እርስ በእርስም ተደጋግፈህ የኢትዮጵያን መንግስት እየወጋህ ለሻቢያ ምንድነው የምትጠቅመው ከተባለ የሻቢያ ኢንተረስት ጦርነት ነው ስለዚህ ጦርነት ነው ለሻቢያ የምትሰጠው ማለት ስምረት ጉዳይ ካለሳ ላይ ቀር የአብይና የስምረት ጉዳይ ጌታቸው ጋር የተያዘ ነው ሶስቱ አብይ ጌታቸው ስምረት ነው አብይ በጌታቸው ረዳ ደስተኛ አይደለም ግልጽ ይሆናል በጣም በግልጽ ደስተኛ አይደለም ይሄ ደግሞ በተለይ ደግሞ በጣም የተባባሰው አልጀዚራ ደርሶ ከመጣ በኋላ ነው ከአልጀዚራ መልስ ጌታቸው ሁሉም ጋር ነው ሲተኩስ የነበረው ራሱን ጋር ተኩሷል ሁሉም ጋር ሲተኩስ ነበር አብይ ጄኖሳይድ መሪ ነው አለው የስምረት እንታይ ዝብል ዘሎ ስታሊን ኣብቲ ስምረት ዝበሃል ከምኡ ድማ ኣብ መንጎ ኣብን ጌታቸው ረዳን ሓደ ዓብ ፀገም ከም ዘሎ እዩ ዝነግር ሓደ ዓብይ ዘይምርድዳእ ከም ዘሎ ድሕሪታ ናይ አልጀዚራ ኢንተርቪው ዝገበራ ብርግፅ ተፀቢና ኢና እዚ ምክንያቱ ናይ አልጀዚራ ዓብይ ዳመጅ ይፈጢሩሉ ዓብይ ዕንወት ውጥቀት ማህረምትን መጥቃዕትን እዩ ንብልፅግና ከምኡ ድማ ንኣብይ ኣሕመድ ብውልቁን ንመንግስቱ ድማ ብጄኖሳይድ ከም ዝኽሰስን ልዕሊ ኩሉ ድማ ኣብ ኢንተርናሽናል ሚድያ መንግስትናቱ ብሕማቅ ገበና ዝሕተትን ብተደጋጋሚ ብደምን ብሕማቅን ዝነብር ዘሎ መንግስቲ ምዃኑ ንዓለም ከም ዝፍለጥ ገይርዎ መኻብቲ ዝዓበየ መጋባይ ስለዚ እዚኣ የቕረታ ክብለሉ ይክልኒ ወላ ተመሊሱ ሽዕርዩ ሻዕብያ ከም ዝገበረ ዶ ኤርትራ ተንኮልዶ ገለዶ ድብል ኩሉ ፕሮፓጋንዳ ክገብር ንኣብ ድማ ሓፍ ከብል ነቶም ህወሓት ክቐትል ተፈተነ እታ ዝፈጠራ ዳመጅ እታ ዝፈጠራ ሓደጋ ወይ እውን ዝፈጠራ ዝገበረሉ መጥቃዕቲ ብቐሊሉ ክትጋዕ ትኽእል ወይ ከዓ ክትፅገን ትኽእል ኣይኮነን ስለዚ ኣብ መንጎ ክልቲኦም ፅቡቅ ዘይምርዳእ ከም ዘሎን ሜቢ ንግዚኡ ክጥቀመሉ ክፍትን እዩ ምስ ዘለዎ ኩነታት ግን ምስ ግዜ ቤላ ገይሩ ክጉሕፎ ከም ዝኽእል እዮም ዝዛረቡ ዘለው ፖለቲካ ናይ ትግራይ ብዙሕ ዝፈታትን ነገራት የጋጥሞ ኣሎ ማለት ኣብ ትግራይ ዘሎ ብድሆታት ቀሊል ከም ዘይኮነን ብርግፅ ግን ሓደ ካብኡ እቲ ዝለንቀነ ዝብልዎ ዘለዉ ነፍሱ ዝኻለ ኣርእስቲ እዩ ዝስምዕዎ እስኪ ቁፅፅር ሕጊ ዝወዓሉ ግለሰባት ኣለዉ ገሊኦም ብጣዕሚ ነኽብሮም ብደንብ እውን ዓብይ ደረጃ እንህቦም ካብ ላዕለዎት ፍሉጣት ጀጋኑ ኣዘዝቲ ሰራዊት ቲዲኤፍ ዝነበረ ጀነራል ጉዑሽ ገብረ ኣብ ትሕቲ ቁፅር ሓይልታት ፀጥታ ትኽልል ከም ዝኣተወ ተገሊፆም ካብ ላዕለዎት ኣዘዝቲ ሰራዊት ትግራይ ሓደ ዝኾነ ብርጋዴር ጀነራል ጉዑሽ ገብረ ከም ዝተኣሰረ ብስፍሓት እናተገለፀ እዩ ዘሎ ነዚ ሓበሬታ መሰረት ብምግባር ብመራኸብቲ ዜና እቲ ክልል ኣማሲኡ ኣብ ዝተዘርግሐ ዜና ቢሮ ሰላምን ፀጥታን ትግራይ ዝርዝር መግለፂ ዘርጊሕሎም እቲ ልዕሊ ሕግን ስርዓትን ምዃን ኣይከኣልን ብዝብል ዕላዊ ዝኾነ መግለፂ ዝተዘርግሐ መግለፂ ብዝርዝር እቶም ኣብ ትሕቲ ቀይዲ ዝኣተው ኣዘዝቲ ሰራዊት ዋላ ይግለፅ እምበር ጀነራል ጉዑሽ ገብረ ኣብ ትሕቲ ቁፅር ከም ዝኣተው እዩ ካብ ትግራይ ዝረኸብናዮ ሓበሬታ ኣመልኪቱ ዘሎ ኣብቲ ቢሮ ሰላምን ፀጥታን ትግራይ ኣማሲኡ ዝዘርግሖ መግለፂ ልዕሊ ሕግን ስርዓትን ምዃን ኣይከኣልን ዝብል ኮይኖም ጥንካረ ሰራዊት ንምሕላው ዝተዋሃበና ተልእኮ ብብቕዓት ምፍፃምን ሰራዊትና ናይ ውሽጢ ፅሬቱን ሓድነቱን እንዳሓለወን እንዳተማዕራርየን ኣብ ኩናት ይኹን ኣብ ሰላም ዓበይቲ ዓወታት መንገዲ ግን ብሕጊ ዝተጠርጠረ ሰብ ኣብ ትሕቲ ሕጊ ክውዕል ንቡር ስለ ዝኾነ ኣብ ማሕበራዊ ሚድያ ዝኒሄ ጉያ ንምንታይ እዩ ዝብል ንብዙሓት ከም ንሪኦ ዘለና ኣብ ትግራይ እዚ ከምዚ ዓይነት ቀፃሊ ፖለቲካዊ ድራማታት ብብዝሒ ዝረአ ዘሎ እዚ ከዓ ነቲ ዘሎ ኢንስታቢሊቲ ዘይምርግጋእ ቀውሲ ኣብ መሊሱ የብእሶ ግን again they are trying their best እቲ ዘሎ ኩነታት ብዙሕ ገንዘብ አንጻሮም ተዋዲዱ ከም ዘሎን ነቲ ዘለዎ ኩነታት ነቲ ዘለዎም መሓለኻታት ከም ዝዕየል ዝገብር ብዙሕ ፈተናታት ስለ ዘሎ ዋላ ሓንቲ ክግበር ዝኽእል የለን ነቲ ኩነታት ክንዕዘቦ ጥራይና ዘለና
تعذيب كانت كنتات مرايم بركينو እዝንትን ክትብለሉ ትኽእል ኩነታት የለን ሓንቲ ኣብዚያ ለንቀነ ድወፃ ዘለዋ ቪድዮታት ደስ ክብላኒ ጀሚረና ኣለዋ እዚያ እስክስምዕዋ ባታት ሓንቲ ደርፊ ትድረፍ ኣላ ኣብ ቴሌቪዥን ዝሪኣ ክኸውን እዩ ከመይ ዘይከውን ትብል እንታይ ትዝኸውን ኩሉ ነገር ክኸውን ምክንያቱ ሰብ ክገብሮ ዘይኽእል ነገር የለን ሰብ ክገብሮ ዘይኽእል ነገር የለን ንኣብነት ትብለካስ ናይ መግቢ ውሕስነት ክኸውን ኢልካ ኮፍ ኢልካ ተማህሊልካ ተምፅእ ነገር ኣይኮነን ሰሪሕካ ግን ነብስኻ ክትምግብ ትኽእል ኢኻ ፅርግያታት ክህሉ ኣለዎ ኢልካ ፅርግያ ክሰርሕ ዘይክእል ሰብ ኣሎ መራኸቢታት ፅሩይ ማይ ኣብ ኩሉ ክርከብ ክኽእል ኣለዎ ፅሩይ ማይ ክስተ ክእል እዩ ዘይከውን ነገር የለን ዘይከውን ነገር ኣሎ ዝብል ኣነ የለን ዘይከውን እንታይ ኮፍ ምስ በልካ ጥራይ ዘይሰርሕ እንድሕር ኮንካ ኣይከውንን ዝኾነ ነገር ኣይኮን ኮፍ ኢልካ ክትፈላሰፍን ክትዛረብን ኣስተምህሮ ክትብን ድሕር ትውዕል ኮንካ ከይሰርሕካ ዝኸውን ነገር የለን ድሕር ሰሪሕካ ግን ኩሉ ነገር ክኸውን እዚኣ ኢንተርቪው ምስ ጋዜጠኛ ተወልደ ዝተገበረ ሓንቲ ካብተን ዝበለፃ ትሕሶታት እየን ኣብ ኣነ ሰሚዐያ ኣይነበርኩን ግን ክትሪኦ ከለካ ከምዚ ዓይነት ፐርሰናል ዲስካሽንስ ውድ ቢ ቨሪ ቨሪ ኢንትረስቲንግ ክትሰምዖ ካብ መራሕቲ ናይ ኤርትራ ደረቕ ዝኾነ ፖለቲካ ጥራይ ደይኮነ ትሕቶ ሓደ ግዜ ፐርሰናል ዝኾነ ነገራት ናቶም ክንሰምዕ ከለና ቀደም ይግበር ነይሩ ብርግፅ ግን ኣብዘን ዝሓለፋ 5-6 ዓመታት ግን ምናልባት ብኤአይ ገይሮም ገሊኦም ካክትክዎ ፈቲኖም ኣለዉ I will take a few questions. Hopefully you won't ask me about the neighbor. Why is Eritrea calm despite invasion threats? We do not react to noise. We assess capability, not rhetoric. Are you dismissing Ethiopia's military warnings? Warnings without capacity are theatrics. Posturing is not power. How do you assess Prime Minister Abiy's leadership? Childish. Emotion replaces this. ጀነራል ስብሓት ኤፍሬም ኣብ ሚድያ መፅኡ እንተዝዛረብ ነይሩ ኢሎም ዝገብርዎ ዘለዉ እዩ ሓደ ግዜ ብዙሕ ነገር እዩ እቲ ኣብ ሚድያ ብዘይ ምምፅኡ ዝሓልፈና ዘሎ ንብሎ እኳ ከም እዩ ማለት ጀነራላት ናይ ኤርትራ ብዛዕባ ኩነታት ብዙሕ ግዜ ኣብ ሚድያ ዘይቀርቡ ምዃኖም ገለገለ ሰብ ኣሎ ዘረባ ፅቡቅ ኣይኮነን ዝብሉ ግን ፈቲኻ ፀሊኻ ድማ ንህዝብኻ ድማ እቲ ፍልጠት ናቶም ተመክሮ ናቶም ብዝዛረብዎም ብዝፅሕፍዎን እዩ ዝመሓላለፍ ኣብ ደገ ዘሎ ህዝቢ ድማ ዝነዓቕ ህዝቢ ይኮነን ኣዝዩ ውዕውዕ ዝኾነ ሃገራዊ ስምዒት ዘለዎ ህዝቢ ስለ ዝኾነ ናቱ ሓሳባት ናይዚኣቶም ባህራት እዚኦም ኣርካናት ናይ ገድሊ ዝኾኑ ዓበይቲ መራሕቲ ናቶም ዘረባ ሳላ ኤኣይ ከም ዝናገበሩ ነቲ ኩነታት የውፅዎ ኣለዉ ናይ ብሓቂ ዝምስገን ስራሕ እዩ ንብልፅግና ጠራርዓ ናይ ብልፅግና ግምት ክንበ የብልናን ክንደይ ግዜ ኣነ ናይ ጀነራል ስብሓት ኤፍሬም ኣብ 2008-2007 ዝዛረቦ ዝነበረ ኣብዚ ነምፅኦ ክሳዕ ክንደይ ፓወርፉል መልእኽቲ ኣለዎ ኢማጅን ኣብዚ እዋን እዚ ንዘሎ ኩነታት ንዝመፅእ ዘሎ ነገር ክዛረብ ከምቲ ናይ ቀደም ብቪድዮታት ክቕረፅ ተዝኽእል ነይሩ ክንደምንታይ ህዝቢ ኤርትራ ክመሃረሉ ምኽኣለ ዝብል እምነት ኣለኒ ግን ናይ ጥዕና ጉዳያት ዘይርዳእኒ ስለ ዝኾንኩ ይኮንኩን ግን ሓደ ግዜ ብዙሕ ሓጓፋት ኣለና ከምዚ ብፍላይ ኣብዘን ዝሓለፈ ዓመታት ካብቶም ቶፕ ቲር ዝለዓለ ደረጃ መርሕነት ዋሕዲ ናይ ኣድቫይስ ወይ ከም ምኽሪ ዕምቆ ዘለዎ ሰፊሕ ዝኾነ ዘረባታት ሰሚናራት ዘይካየድ ምዃኑ ሓደ ግዜ ካብቶም ዓበይቲ ሚኒስተራት ከምኡውን ፖለቲካውያን ኣማኸርቲ እዚ ጉዳይ እዚ ጠመተ እንደዝውሃበስ ደስ ምበለና ኣነ ካልእ ኣብዚኣ ሓደ ትግራዋይ ዝበላ እስክስምዕዋ ናትና ኣክቲቪስታት ፃርፎ ገለ ይኮነ ብዙሕ ፖለቲካዊ ትርጉም ወታደራዊ ትርጉም ዲፕሎማሲያዊ ትርጉም ዘለዎ ቃላት እዮም ንዓይ ያው ክልቲኦም መቐለስቲ እንዲኦም ነይሮም ዝኾነ ረኽቢ ነይርዎም ተረኽብሱ እንተስ ብዝተፈላለዩ ምክንያት በቲሰቡ ተረኽብሱ ያው ትገብሮም ረኽብታት ብረብሓን ኢኻ ትፃምድ ስለዚ ኣብ መንጎ ስርዓት ብልፅግናን ኣብ መንጎ ስርዓት መንግስቲ ኤርትራን ዘሎ ዝነበረ ረኽቢ ቶታሊ ተቋሪፁ እዩ ካብ ዝቋረፅ ኦልሞስት 2 ዓመት ገለገ ብናተይ ርድኤት ዝብለካ ዘለኹ ምኽብሮ እቲ ዝርዝር ሓበሬታት ዝለ ዘሎ እቲ ኣውፋሪ ወይ ከዓ እቲ ቀዳሚነቲ ቀረብ ዝገብር መንግስቲ ማለት እዩ መንግስታዊ ትካል ክኸውን ይኽእል ወፍሪ ዝቕበል ዘሎ ትካል ኣሎ ማለት እዩ እቲ ኣውፋሪ ከዓ ንሱ ሓበሬታት ኣለዮ ሕጂ እቲ ሓበሬታት ዴታ ድማ ስለክልቲኦም ይደልያ ስለዚ
بخلتي ما قدي تي أو فارن حزب الميديا خلنا نزارب لنا عن حزب نزارب لنا خد حزب دلينا عن زارب مالك حجز حزب دليو انتهي بقبر أبي يتخيد انتهي تحققات انتهي قطعات كمال قال لنا أو فارغ خون أو مو فارم مالتنا مشوتو تي جنزب كا أو فيركا دحريو مخسب ترخبلو أب مونغوين مجنزبكات أي مقصاص تقولتات اللي ديال نديو انتهي تحقي انتهي تقرص انتهي تخفلي انتهي كسر له خلطوا دقبوا مالتيو وعبيخا التعدلات أبينا له ويكا أنا تعدلات ونا بأقول إندستري تخوينو بناي مانيفاكتشرين تخوينو ناي توريزم تخوينو كذا تخوين انتهي تي مصنعتاوي ሕጂ እዛ ዘረባ ንምንታይ ምፅልኩም ታናይ ፕሬዚደንት ኢሳያስ እውን ይደልያ እንዴት ፀኒያ ይረኸብኳን ሓንቲ ሓደ ኤርትራዊ ቅዱስ ዝፀሓፈለይ ማለት እዩ ካብቲ ኣብ መፅናዕቲ ዘለዋ ሕቶታት ፅሒፍለይ ኣብዚ እንታይ እያ ትብል እሳ ድማ ቁፅሪ 7 question number 7 ሓደ ካብቲ on the role of the diaspora the role of our diaspora during our liberation ተራ ናይ diaspora ፕሬዚደንት ኢሳያስ እውን ዝበለ እዩ ኣብ ግዜ ቃልሲ ኣዝዩ ሓያልን መወዳድርቲ ዘይርከቦ ከም ዝነበረን ሎሞ እውን እንተኾነ ድሕሪ ናፅነት እውን እንተኾነ ተመሳሳሊ ጅግንነትን ሃገራውነትን ከም ዘሎ ይገልጽ an actionable program to ensure their increased participation ስለዚ ካብ ዘረባ ሓሊፉ ናብ ስጉምቲ ክወስድ ዝኽእል ናቶም ተሳትፎ ኣብዚ ንምርግጋፅ ኣብ ዝሓለፈ ዓመታት ብዙሕ ክፍተን ፀኒሑ ይብል ኣሎ indeed they have been very active in political ብፍላይ ኣብቲ ፖለቲካውን ዲፕሎማስያውን ዓውዲ ሕጂ እውን እንተኾነ ብዝሰፊሕ ምስ ኤምባሲታት ኮይኖም ይሰርሑ ከም ዘለውን the plan now is to enhance their vigorous participation in the task እዚ እቲ ኸቲ ኔክስት ምቕፃል ድማ ኣብ ሃገራዊ ህንፀት ናቶም ተራ ከምቲ ኣብ ዲፕሎማስን ኣብ ፖለቲካን ዝሳተፍዎ ዘሎ ኣብ ደገ ኣብቲ ሃገራዊ ህንፀት ክሳተፍሉ ዝኽእሉ ክንገብር ክንክእል ኣለና ዝብል እዩ ስለዚ ሓያል ዝኾነ ተሳትፎ ኣብቲ ምህናፅ ሃገርን ቁጠባዊ ግዝጋስን ክኸውን ከም ዘሎ in the first place they will be encouraged to invest ብቐዳምነት ድማ ኣብ ሃገሮም ኢንቨስት ንክገብሩ ብግሎም ይኹኑ ብግሩፕ ንክገብሩ in all developmental sectors ስለዚ ኣብ ኩሎም ናይ ምዕባለ ሴክተራት ዕደና ክኸውን ይኽእል ሕርሻ ክኸውን ይኽእል ሃብቲ ዓሳ ክኸውን ይኽእል their involvement in development of human capital will be of paramount importance ናቶም ተሳትፎ involvement ናቶም ተሳትፎ ኣብዚ ምህናፅ ናይ ዓቕሚ ሰብ human capital ማለት ድማ ዓብዪ ተራ ክህልዎም ይኽእል ብዙሕ ዝተፈላለየ ትምህርቲ ዘለዎም they will be involved in introduction of new technology research and other ስለዚ ናይ ብሓቂ እቲ ሓሳብ ፅቡቅ እዩ ኣብ ደገ ዘሎ ዓቕሚ ናይ ትምህርቲ መወዳድርቲ ይርከቦን እዩ ነቲ ኣብ ውሽጡ ዘሎ ድማ እቲ ዝበለፀ ብርግፅ ኣብ ኤርትራ ምስቲ ኣብ ደገ ዘሎ ደረጃ ብቅዓት ናይ ትምህርቲ ዘለዎም ክንዶም ኣለዉ ክንብል ኣይንኽእልና ፕሬዚደንት ኢሳያስ በዓሉ ኣብቲ ደረጃ ትምህርቲ ዘለና ፀገም ሪል ዝኾነ ፀገም ከም ዘሎን እቲ ክለሳ ናይቲ ኤዱኬሽናል ሲስተም ናትና ብሓድሽ ክግበር ከም ዘለዎ ገሊፁ ነይሩ ግን እንታይ ዝብል ኣሎ their involvement okay the government has worked on had a road map ነዚ ዲያስፖራ ብቁርጡ መንገዲ ከተሳትፎ ሓደ ሮድማፕ ሓደ መንገዲ ኣውፅኡ ከም ዘሎን መርሓ ጎደና ኣውፅኡ ከም ዘሎን እዚ ነገር ንምግባር ድማ we require the development of a workable database ሓደ database ናይ ሰባት መዝገብ ዘለዎ database ጌርካ ነቶም ሰባት እንታይ ዓይነት ዓቕሚ ኣለዎም ኣበይ ኣለዎ ከመይ ዝበልዮም ንዓታቶም ክገብር ዝኽእል ክንፈጥር ኣለና ዝብል እዩ እዚ ድማ work in progress ከም ዝኾነ ኣብ ስራሕ ኣብ ጉዕዞ ዘሎ ከም ዝኾነን ከም ዘይተወደአን ዝገልጽ ማለት እዩ government has worked that in a nutshell እቲ ፀገም work in progress ክሰልጥ ዘይከኣለ ግን በዚ ናይ ሳይበር ሴኪሪቲ ዘሎ ብድሆታት ብቁልጥፍ ክውዳእ ከም ዘይከኣለ ኣብ መወዳእታ the drive is to ensure wider qualitative participation of our diaspora in nation building their requisite institutional framework is being developed ስለዚ ነቲ ህዝቢ ብዓይነቱን ብሉፅነቱን ተሳትፎ ናቱ ክንሕይል ዘድሊ ምድላዋት ይግበር ከም ዘሎ እዩ ዝንገር ዘሎ ስለዚ እቲ ሂማን ካፒታል ዝፀሓፈለይ ሰብ እውን ከም ዝበሎ ኣነ ንስኻን ከማና ዝኣመሰሉ እውን ካባና ኣፀቢቖም ዝበልፁ ገና ዘይተረኣዩ ዘለዉ ሰባት ክሳተፍሉ ዝኽእሉ መንገዲ እዩ እቲ ናይ ዲያስፖራ ኣብ ኤርትራ ወፍሪ ክገብር ድዩ ካልእ ነገር ክገብር እዚ ሕተቶ ዘሎ ድማ ኣካል ናይቲ ሂማን ካፒታል እውን ንኣብነት ኣብ ደገ ዘሎ ንውሽጢ ኣትዩ ክሰርሕ ክንብል ከለና ገንዘብ ወይ እውን ትካል ጥራይ ኮነ ክሰርሕ እቲ ሰብ እቲ ትካል ክሃንፅ ነይሩ ኮይኑ ዓቕሚ ናቱ እውን ይዛኣቱ ዘሎ ፍልጠት ናቱ ብልሓት ናቱ ተመክሮ ናቱ ስለዚ እዚ ጉዳይ እዚ ብተኻእለ መንገዲ ኩሉ እቲ ዘሎ ተፅዕኖታት ናቱ ተሰጊሩ ናብ ስጉምቲ ክበፅሕ ተኽእል እዩ ኤርትራ ሕልምናታ ጋህዲ ክኸውን ዝኽእል እቲ ጉዕዞ ናብ ጭቡጥ ነገር ክበፅሕ ዝኽእል እዮም ዝብሉ ዘለዉ ናይ ብሓቂ ፅቡቅ ሓሳብ እዩ again we are pushing እቲ ናይ ዲያስፖራ ፀገም ኣብ መንግስቲ ኤርትራ ብውሽጢ ጥራይ ዘይኮነስ እቲ ካብ ደገ ክወሃብ ዝግባእ ሓበሬታ ናይ ምድንጓይ እውን ነቲ ንሶም ክገብርዎ ዝደልዩ ዕንቅፋት ኮይኑ ከም ዘሎ ስለዚ ንገር ዘሎ
ንዑ دفيت ناتنا نتا وش زلت رادي كونس عبد دقة خوينو نتحبريتا وديو وينزر كاباب سحيون توم تمزجي بمزلو ساتم تجميرون سناي نجاري زول نتعلنا قالوا معرفسي أبزخن زعربينا كل جزء بزعبا وفري زعبا بقولنا أبو وفرخ نساتف كم زلنا نجيرا مخيراني أب كورسات على تو أب ستاك ماركت أب كريبتو إنفسترز جبركم أب زحلف عمت كنت من تعبت كم زجبرنا ريلانا بحجر ما زبز حق لي أب عدنا لما قلنا نخن جبر كل جزء مسوي عنينا نسخاتكم ون ناتكم حساباتن ناتكم ريتوتاتكم كل جزء يقدفوا حجزوا جيجان تلو أرموا نابلنا نايلو مارس سبزخن ودينا بزياسك بزادر في زياك السنة بتكم لم كانت أخوان